ምስጋና ኢኻ። ክሳብ ሕጂ ዝጾራኒ እግርኻ ተዳዊካ። ክሳብ ሎሚ ዝተሸከማኒ እግርኻ ተዳዊካ። ኣይ ትዕግስትኻ፣ እዋይ ምሕረት ለውሃትካ፣ እናተደነቅኩ እመስግነካ፣ እባርኸካ፣ ንስኻስ ምስጋና ኢኻ። እስኪ ነመስግን ኣሕዋተይ። እግዚኣብሔር እስከ ኣምልኾ ይግብኦ እዩ። ልዕሊ ኩሉ እዩ ጎይታ ኣሕዋተይ፣ ልዕሊ ኩሉ እዩ። ጻድቕ እግዚኣብሔር፣ ጻድቕ እዩ፣ ጻድቕ እዩ። እግዚኣብሔር ጻድቕ እዩ፣ ኣብ ዙፋኑ ከኣ ኣሎ ኣሕዋተይ። እግዚኣብሔር ኣዝዩ ጻድቕ እዩ፣ ኣብ ዙፋኑ ከኣ ኣሎ። እግዚኣብሔር ኣዝዩ ጻድቕ እዩ፣ ኣብ ዙፋኑ ከኣ ኣሎ። ሃሌሉያ። እትቕበለኒ ሓጢኣተይ ከይጸብጸብካ ሓንጎፍ ኣይትብለኒ። ብምሕረት ሃብታም ዝኾንካ ኣምላኸይ ስምካ ንዘላለም ብሩኽ ይኹነለይ። ብዘይምጽብጻብ እትቕበለኒ ሓጢኣተይ ከይጸብጸብካ ሓንጎፍ ኣይትብለኒ። ብምሕረት ሃብታም ዝኾንካ ኣምላኸይ ስምካ ንዘላለም ብሩኽ ይኹነለይ። ብዘይምጽብጻብ እትቕበለኒ ሓጢኣተይ ከይጸብጸብካ ሓንጎፍ ኣይትብለኒ። ብምሕረት ሃብታም ዝኾንካ ኣምላኸይ ስምካ ንዘላለም ብሩኽ ይኹነለይ። ሃሌሉያ። ብዘይምጽብጻብ እትቕበለኒ ሓጢኣተይ ከይጸብጸብካ ሓንጎፍ ኣይትብለኒ። ብምሕረት ሃብታም ዝኾንካ ኣምላኸይ ስምካ ንዘላለም ብሩኽ ይኹነለይ። ሃሌሉያ። እስከ ነመስግን እግዚኣብሔር። ተመስገን፣ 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 ተመስገን። ተመስገን፣ ሃሌሉያ። ተመስገን እግዚኣብሔር። ተመስገን እግዚኣብሔር። ነመስግነካ ኣለና። ነዕብየካ ኣለና እግዚኣብሔር። ፍሉይ ኢኻ ጎይታ። ጻድቕ ኢኻ እግዚኣብሔር። እግዚኣብሔር ብኣኻ ንቐጽሪ ዘበለ ዘሎ፣ ብኣኻ ንሰራዊት ዘበለ ንጥሕሶ ኣለና እግዚኣብሔር። እግዚኣብሔር ንስኻ ኣይትሰዓርን ኢኻ። ንስኻ ኣይትድፋእን ኢኻ። ንስኻ ኣይትወድቕን ኢኻ። ንስኻ እግዚኣብሔር ዓቢ ኢኻ። ንስኻ ብርቱዕ ኢኻ። ንስኻ ንጹህ ኢኻ። ንስኻ ሓያል ኢኻ። ተመስገን። ሃሌሉያ፣ ተመስገን፣ ተመስገን፣ ተመስገን። እስከ ነምልኮ እግዚኣብሔር። ኣብ ኣምልኾ እግዚኣብሔር ይዛረብ ኣሕዋተይ። ኣብ ኣምልኾ እግዚኣብሔር ልብና ይልውጥ። ናይ እምኒ ልቢ ውፅኡ ናይ ስጋ ልቢ ይህበና። ኣብ ኣምልኾ ትሕት የብለና። ኣብ ኣምልኾ ናቱ ዘበለ ናህና ውፅኡ ናቱ ይመልኣና ኣሕዋተይ። ክንዲ ኩሉ ኢኻ የሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ የሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ የሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ የሱስ፣ ክንዲ ኩሉ ኢኻ። ዝመስለካ የለን የሱስ፣ ዝመስለካ የለን፣ ዝመስለካ የለን የሱስ፣ ዝመስለካ የለን፣ ዝመስለካ የለን የሱስ፣ ዝመስለካ የለን፣ ዝመስለካ የለን የሱስ፣ ዝመስለካ። የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን። ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ። ዝመስለካ የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን፣ ዝመስለካ የለን፣ ኢየሱስ ዝመስለካ የለን። ሃሌሉያ። ፍሉይ ኢኻ፣ ፍሉይ ኢኻ ኢየሱስ። ዓቢ ኢኻ፣ ዓቢ ኢኻ። ስልጡን ኢኻ ኢየሱስ፣ ስልጡን ኢኻ፣ ስልጡን ኢኻ። ኢየሱስ ፍሉይ ኢኻ። ኢየሱስ ፍሉይ ኢኻ። ፍሉይ፣ ፍሉይ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ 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 ክንዲ ኩሉ ኢኻ። መስለካ የለን ኢየሱስ፣ መስለካ የለን፣ መስለካ የለን ኢየሱስ፣ መስለካ የለን፣ መስለካ የለን ኢየሱስ፣ መስለካ የለን፣ መስለካ የለን ኢየሱስ፣ መስለካ የለን። ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ፣ ክንዲ ኩሉ ኢኻ ኢየሱስ፣ ክንዲ ኩሉ ኢኻ። ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን፣ ዝመስለካ የለን ኢየሱስ፣ ዝመስለካ የለን። ፍሉይ ኢኻ፣ ፍሉይ ኢኻ፣ ዓቢ ኢኻ፣ ዓቢ ኢኻ። ስልጡን ኢኻ እግዚኣብሔር፣ ዝመስለካ ወላ ሓደ የለን እግዚኣብሔር፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን እግዚኣብሔር፣ ዝመስለካ የለን። ተመስገን ጎይታ። ነመስግነካ የለን፣ ዝመስለካ ስለ ዘየለ። ብዕቤት፣ ብስልጣን፣ ብግርማ ዝመስለካ ስለ ዘየለ። ብጽድቂ፣ ብቅድስና ዝባህርኻ እግዚኣብሔር፣ ቅድስና ጽድቅን ዝተወንዘፍካ ኣምላኽና። ቅድስናን ጽድቅን ዝተወንዘፍካ ኣምላኽና። ቅድስናን ጽድቅን ዝተወንዘፍካ ኣምላኽና። ተመስገን። ቅድስናን ጽድቅን ዝተወንዘፍካ ኣምላኽና። ቅድስናን ጽድቅን ዝተወንዘፍካ ኣምላኽና። ተመስገን። ተመስገን። ተመስገን ጎይታ። ተመስገን። ተመስገን እግዚኣብሔር። ነዕብየካ ኣለና እግዚኣብሔር። ነዕብየካ ኣለና። ተመስገን ጎይታ። ተመስገን ጎይታ። ሃሌሉያ። ተመስገን። ተመስገን፣ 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 ተመስገን። ተመስገን፣ ሃሌሉያ፣ ተመስገን። ሃሌሉያ፣ ተመስገን። ምሸት ተመስገን። ሞገስና ንስኻ ኢኻ። እግዚኣብሔር ጽድቅና ንስኻ ኢኻ፣ ቅድስና ንስኻ ኢኻ፣ ህይወትና ንስኻ ኢኻ፣ ትብዓትና ንስኻ ኢኻ። እግዚኣብሔር ኣባኻ ንውክል ኣለና። እግዚኣብሔር ትውክልትና ኩሉ ሳዕ ንስኻ ኢኻ። እግዚኣብሔር ከውሕና ንስኻ ኢኻ፣ በትርና ንስኻ ኢኻ፣ ሓይልና ንስኻ ኢኻ። ጎይታ በዛ ምሸት እዚ ናብ ቅድሜኻ ንመጽእ ኣለና። ብኣኻ ከይተንከፍና እግዚኣብሔር ንስኻ ከይሓለፍካና እግዚኣብሔር ምስጢር ኣምልኾና ንስኻ ኢኻ። ንስኻ ክትትንክፈና ከለኻ፣ ንስኻ ክትሓልፈና ከለኻ እዩ እግዚኣብሔር ሕለፈና፣ ሕለፈና እግዚኣብሔር፣ ሕለፈና እግዚኣብሔር፣ ተንክፈና ንስኻ። ጎይታ ደው ምባልና ብኣኻ እዩ። ምስጢር ሓይልና ንስኻ ኢኻ፣ ምስጢር ጉልበትና ንስኻ ኢኻ። ንስኻ እቲ ጉንዲ ኢኻ፣ ንሕና ኸዓ ጨናፍር ኢና። ናባኻ ሱርና ንሰድ ኣለና እግዚኣብሔር፣ ኣዕሚቕና ሱርና ንሰድ ኣለና እግዚኣብሔር። እግዚኣብሔር ካባኻ ኢና ንረኽቦ ኩሉ። ምንጪ እግዚኣብሔር ሓይልና፣ ምንጪ ጉልበትና፣ ምንጪ ሰይፍና እግዚኣብሔር፣ ምንጪ ጽንዓትና ንስኻ ኢኻ። ብባህርኻ ኣይትረአን ኢኻ እግዚኣብሔር። መለኮታዊ ሓይልኻን ግብርኻን ግና ኣጸቢቑ እዩ ዝረአ። ተባባኻ ዝውከሉ እግዚኣብሔር ኣይሓፍሩን እዮም። ገጾም የንጸባርቕ ከም ዝተባህለ ኣባኻ ንውከል ኣለና። ስለ ሓድሕድና ተመስገን እግዚኣብሔር፣ ስለ ሓድሕድና ተመስገን። ስለዚ ግዜ ተመስገን፣ ስለዚ ቦታ ተመስገን። ስለ የማነ ሓወይ ተመስገን። ስለ ኩሎም ኣሕዋተይ እውን ተመስገን። እግዚኣብሔር ኣቦ፣ ኣቦ ብርሃናት ምምላስ ኣብ ዘይብልካ ምንጪ ኩሉ ሰናይ ንስኻ ኢኻ እሞ ክብሪ እውን ዝግባእ ካበይ ኢኻ። በቲ ፍቅሪ ወድኻ ብየሱስ ክርስቶስ ስም ክብሪ ይብዛሕ። ኣሜን። እግዚኣብሔር ይመስገን። ጎይታ ባርኩ። ሕጂ እውን ናብ ትምህርትና ኢና ንኸይድ ዘለና። እግዚኣብሔር ይመስገን። ተኺልና ናብ ትምህርትና ንኸይድ ኢና። ክብሪ ንኣምላኽ ይኹን። ጎይታ ዝዛረበና ነፍሲ ወከፍና ዓላማ ኣለዎ። እግዚኣብሔር ይመስገን። ስለዚ ናብቲ ቃል ተኺልና ክንከይድ ኢና እሞ ጀሚርናዮ ዘለና ትምህርቲ ካብ ሃዋርያ ጳውሎስ እንታይ ንምሃር ዝብል እዩ። ካብቲ ህይወቱን ካብቲ ጉዕዞኡን እንምሃሮ ኣብ ግብረ ሃዋርያት ከይድና ክንርኢ ጀሚርና ኣለና። ግብረ ሃዋርያት ከይድና ምናልባት ክንዝክሮ ኩሉ ከዘክረኩም እኳ ኣይክእልን እየ። ምናልባት ግን ሃዋርያ ጳውሎስ እቲ ኣብ መጽሓፍ ቅዱስና ፍርቂ ሓድሽ ኪዳን ዝጸሓፈ፣ ብዘይምግናን፣ ሰለስተ ግዜ ናይ ሚስዮናዊ ጉዕዞ ተጓዒዙ ዓለም ሙሉእ ዝገላበጠ ኣብ ዘመኑ ማለት እዩ፣ ኣብ ቀዳማይ ክፍለ ዘመን ብዘይምግናን ካብቶም ብሉጻት ሃዋርያት፣ እቶም ብሉጻት ብሉጻቶም ክንብሎ ንኽእል ኢና። ኣዝዩ ዘገልገለን ንኣምላኽ ኣስሚሩ ዝሓለፈን ምዃኑ ኣብቲ ቃል ኣምላኽ ኣብ ታሪኹን ምናልባት ከምቲ ናቱ ገይሩ ዝተጓዕዘ ካብ ሃዋርያት እውን ኣይረኸብናን፣ በቲ እዋን እቲ ብፍላይ ማለት እዩ። እና ዝተዋህቦ ምግላጽ፣ ዝተዋህቦ ኩሉ ነገር ሕልፍ ዝበለ ከም ዝነበረ ካብቲ ክፍሊ ንረኽቦ። ስለዚ ሃዋርያ ጳውሎስ ክጓዓዝ ከሎ ኣብ ግብረ ሃዋርያት ዝሓለፈ ኩሉ ንሕና ከይንደግሞ ምእንቲ፣ ኣነ ንስኻትኩምን ካብ ዝሓለፈ ክንመሃር፣ ካብ ዝሓለፈ ዘይመሃር ሰብ ነቲ ናይ ዝሓለፈ ዝተገብረ ጌጋ ክደግሞ ዝተወሰነ እዩ ዝበሃል ኣዘራርባ ኣሎ፣ ወይ ከዓ he is doomed to repeat it ይበሃል። ካብ ታሪክ ዘይመሃር ሰብ፣ somebody who doesn't learn from history, he is doomed to repeat it ይበሃል። ወይ ከዓ ካብ ታሪክ ካብ ዝሓለፈ ዘይመሃር ሰብ ነቲ ዝተገብረ ጌጋ እንደገና ክደግሞ ብርግጽ ኣብኡ፣ ብርግጽ ክደግሞ እዩ ማለት። ስለዚ ካብ ታሪክ ተማሂርና ኣነ ንስኻትኩምን ናይ ጳውሎስ ብርትዕኡ ክንደግሞ ክንሓልፎ፣ ገለ እንተ ደኣ ነይሩ ኮይኑ ድኻማት ወይ ከዓ ዝኾነ ነገር እንተ ነይሩ ኮይኑ ከዓ ከይንደግሞ ምእንቲ ክንጥንቀቐሉ ምእንቲ፣ ናብ መጽሓፍ ቅዱስ ከይድና ናብ ግብረ ሃዋርያት ከይድና ማለት እዩ። ሕጂ ጳውሎስ ቅድሚ ናብ ጎይታ ምምጽኡ ምሁር ከም ዝነበረ፣ ፈሪሳዊ ከም ዝነበረ፣ ቀናእ ከም ዝነበረ ርኢና ኣለና። ስለዚ፣ ድሕሪ ምድሓኑ ከዓ ብጻዕሪ ብኩሉ ኣገልግሎት ሕሉፍ ከም ዝነበረ፣ ወንጌል ኣብ ዘይበጽሖ ቦታ ከይዱ ክሰብኽ ሃቐና ከም ዝነበሮ፣ ብፍላይ ኣብ ግብረ ሃዋርያት እውን ንረኽቦ፣ ኣብ ሮሜ እውን ምዕራፍ 15 ቁጽሪ 20 እውን ንረኽቦ። ኣብቲ ወንጌል ዘይተሰብከሉ ቦታ እንደገና ወንጌል ክሰብኽ ድሌት ከም ዝነበሮ መጽሓፍ ቅዱስ ይነግረና። ስለዚ ኣብ ኣንጾኪያ መጺኡ፣ ኣንጾኪያ ትበሃል ከተማ ምስኦም ኣብኡ ነበሩ መራሕቲ፣ ባርናባስ ሓጊዝዎ፣ ኣብኡ ምስኦም ምስ ሓበረ መንፈስ ቅዱስ ከኣ ንዕኡን ንባርናባስን ከም ዝለኣኾም ንርኢ። እሱን ባርናባስን ድማ፣ ጳውሎስን ባርናባስን ማለት እዩ፣ ቀዳማይ ሚስዮናዊ ጉዕዞ ከም ዝተጓዕዙ እሞ ተጓዒዞም ንከባቢ ካብ 45 ክሳብ 47 ምናህና AD ወይ ድማ ዓመተ ምህረት 45 ክሳብ 47 ኣብቲ መጀመርያ ቀዳማይ ክፍለ ዘመን እየ ዝዛረብ ዘለኹ፣ ከባቢ 3 ዓመት 45፣ 46፣ 47 ተጓዒዞም ከም ዝተመልሱ እሞ ናብ ኣንጾኪያ ዝነበረት ማሕበር ጸብጻብ ከም ዝሃቡ ዝነበሮም እግዚኣብሔር እንታይ ገይሩ ብኣቶም ክንደይ ማሕበራት መስሪቶም ዝብል ነገር ኩሉ ጸብጻብ ከም ዝሃቡ፣ ከምዚ ዓይነት ልምድን ተመክሮን ከም ዝነበሮ፣ ስለዚ ናብታ ማሕበር ተመሊሶም ናብ ማሕበር ኣንጾኪያ። ስለዚ ክልተ ዋና ከተማታት ወይ ከዓ ሄድኳርተርስ ናይ ኣብያተ ክርስቲያናት ነይሩ። እቲ ዋና ዝነበረ ኣብ ኢየሩሳሌም እዩ። ብርግጽ በዓል ያዕቆብ፣ ጴጥሮስን ዮሃንስን ዝነበርዎ፣ እቲ ኣብ ኤዥያ ማይነር ዝነበረ ከዓ ኣብ ኣንጾኪያ ከም ዝነበረ፣ ኣብኡ ድማ ጳውሎስን ባርናባስን ከም ዝነበሩ እና ተጓዒዞም መጺኦም፣ ግን ካብ ዝነበርዎ ተመሊሶም ኣብ ኣንጾኪያ ጸብጻቦም ይህቡ ከም ዝነበሩ ርኢና ኢና። እምበኣር ዳሕራይ 48 49 ኣብ ኣንጾኪያ ቁሩብ ተቐሚጦም ከዓ እንደገና ካልኣይ ጉዕዞ ከም ዝተጓዓዙ ንርኢ ማለት እዩ። ኣብ ካልኣይ ጉዕዞኦም ድማ እንደገና ናብተን ዘይከድወን ሃገራት ክኸዱ፣ ኣብኡ ከለዉ ድማ እተን ዝበጽሕወን ሃገራት ከዓ ከመይ ይኸዱ ከም ዘለዉ፣ ዝስተኻኸል ተለዎም ኮይኑ፣ ዝብርታዕ ተላሎ ኮይኑ፣ ኩሉ ምእንቲ ከተባብዕዎም ከተንስእዎም፣ ብጣዕሚ ይጽዕሩ ከም ዝነበሩ፣ ይጎዩ ከም ዝነበሩ መጽሓፍ ቅዱስ ነግረና። ስለዚ፣ ናብ እዚ ጸብጻብ ማለት ዝበሃል ተሓታትነት ዝበሃል ሓደ ናይ ጳውሎስ ባህሪ ዝነበሮ እንታይ እዩ? ኣካውንታብሊቲ፣ ተሓታትነት፣ ፍኑው ኣይነበረን። ካብኡ ንምሃሮ እንታይ እዩ? ምናልባት እግዚኣብሔር ምግላጽ ሂብኒ እዩ። እግዚኣብሔር ምስ ገለጸሉ የሱስ ክርስቶስ ተገሊጹለይ እዩ፣ ተገሊጹ ምናልባት ኣብ ዘመናት ዘይተገልጸ፣ ንሃዋርያት እኳ ዘይተገልጸሎም ምስጢር፣ ንዕኡ ናይ ጸጋ ወንጌል ከመይ ኢሉ ከም ዝተገልጸሉ፣ ነቲ ቅድሚኡ ዝነበሩ ነቢያት ኮነ ሃዋርያት ዘይተገልጸሎም ከም ዝተገልጸሉ፣ ነገር ግን እዚ ምግላጽ ሒዝዎ ግን ከዕበ ከሎ ዘይኮንና ንሪኦ ሲ፣ ከይዱ ግን ንሃዋርያት እዚ ተገሊጽለይ እሞ ከመይ እዩ ኢሉ ተሓታቲ ክኾን ከሎ፣ ርእሱ ባዕሉ ንባዕሉ ዘይኮነስ ግን he want to be accountable to the apostles, to the church ማለት ነታ ቤተክርስትያን ተሓታቲ ርእሱ ከፊቱ እዝን እዝን እየ ረኺበ ከም ዝበለ፣ ንሳቶም ድማ የማናይ ኢዶም፣ ናይ ሕብርቲ የማናይ ኢዶም ከም ዝሃብዎ ጥራይ ኢሉ ኣብ ገላትያ ምዕራፍ 1 2 ክዛረብ ከሎ፣ ነቶም ድኻታት ጥራይ ክዝክሮም፣ እዚ ኸዓ ኣነ ባዕለይ ክገብሮ ዝደሊ ዝነበርኩ ስለ ዝኾነ እምበር፣ ናይ ሕብረት የማናይ ኢዶም ናብ ኣህዛብ ከይደ ክሰብኽ ናይ ሕብረት የማናይ ኢዶም ሂቦምኒ ኢሉ። ስለዚ ኣብኡ እናሰበኸ ከሎ ከዓ ኣብቲ ኣህዛብ ደሓር ኣብኡ ሓደ ክፍሊ ንረክብ ኣብ ምዕራፍ 15 ከባቢ ካብ ኢየሩሳሌም ዝመፁ ገለ ኣመንቲ መፂኦም ከም ዘዕገርገርዎም ነንብብ። ምናልባት ሎማዓንቲ፣ ብዛዕባ ኮንፍሊክት ክዛረብ እየ። ምናልባት ኣብ ቤት ኣምላኽ ሓንሳብ ሓንሳብ መጽሓፍ ቅዱስና ዝገርመኩም ሲ ከም ዘለዎ ከይሓፈረ ኣብታ ቤተ ክርስቲያን ኣብታ ቀዳመይቲ ክፍለ ዘመን ዝነበረት ማሕበር ኣምላኽ ሃዋርያት ዝነበርዋ ንየሱስ ክርስቶስ ብኽብሪ ዝረኣይዎ ዝነበረት ማሕበር ብዙሕ ተኣምራት ዝተገብረ ማሕበር ኣብኣ ሲ ዕግርግር ነይሩ። ኣብኣ ዘዕገርግሩ ነይሮም፣ ዝበኣሱ ነይሮም፣ ብዙሕ ነገር ከም ዝነበረ መጽሓፍ ቅዱስ ከይሓብአ ይነግረና። ስለዚ ድማ ካብ ኢየሩሳሌም ዝመፁ ነቶም ኣብ ኣንጾኪያ ዝነበሩ ወይ ድማ ኣብኡ ዝነበሩ ዝደሓኑ ኣህዛብ ክትግዘሩ ብግዲ እዩ ክብልዎም ጀሚሮም፣ ከዕገርግርዎም ጀሚሮም፣ ምንዋጽ ኮይኑ ሓድሽ ትምህርቲ ኣምፂኦም። ስለዚ፣ በዚ ነገር እዚ ዕግርግር ምስ ኮነ ድማ ጳውሎስ፣ ምስ ገለ ሰባት ከይዶም ናብ ኢየሩሳሌም ከይዶም ናብ ሃዋርያት ከም ዘጻረይዎ እሞ እቲ ትምህርቲ ኣየና እዩ? እዚኣቶም ብፍላይ ንቲቶስ እውን ምስኡ ተማሊእዎ ነይሩ። ምግዛር ከም ዘየድልዮ ንጎይታ ተኣሚኑ ግዝረት ኮነ ዘይግዘር ግዝረት ግዛዕ ከም ዘይብሉ ኣብ ሓድሽ ኪዳን ከም ዘለና ደሓር እቶም ሃዋርያት ምስ ተኣከቡ ንጣዖታት ካብ ተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር ገለ እኳ ሓለፋ ጾር ከይንጽዕነኩም ንመንፈስ ቅዱስን ንዓናን ተራእዩና ኢሎም። ሽዑ ካልእ ምንም ኣየድልየኩምኒ፣ ጥራይ ካብ ዝተሓለወ ካብ ዝነበርኩም ድሕሪ ባይታ ካብቲ ኣካይደኹም እምበር ምግዛር ኣየድልየኩምኒ። እቶም ተላኢኹም ዘዕገርገርኩም ድማ ካባና ዝተላእኹ ኣይኮኑን ኢሎም። ሕጂ ኣብዚ ንሪኦ እንታይ እንተራእየና መጽሓፍ ቅዱስና ምንም ከይከልከለ ካብ መጀመርታ መዓልቲ ኣብዞም ሃዋርያት እዚኣቶም እውን ሓንሳብ ሓንሳብ ዕግርግር ይፍጠር ከም ዝነበረ፣ ገለ ኮንፍሊክት ከም ዝነበረ መጽሓፍ ቅዱስ የርእየና ኣሎ። ምናልባት ብድሕሪ እዚ ሃዋርያ ጴጥሮስ ናብ ኣንጾኪያ ምስ መጸ እውን ይብለና ሃዋርያ ጳውሎስ ባዕሉ ኣብ ምዕራፍ 2 ኣብኡ ኣብ ኣንጾኪያ ምስቶም ኣህዛብ ይበልዕን ይሰትን ነይሩ። ዳሕራይ ግና ካብ ያዕቆብ ዝተላእኹ፣ ካብ ይሁዳ ዝተላእኹ ቀናኣት፣ ምናልባት ድሕሪ ባይታኦም ፈሪሳውያን ክኾኑ ይኽእል ወይ ከዓ ኣይሁዳውያን እዮም። እዚኣቶም ብሕጊ ተረርቲ ዝነበሩ ክመፁ ምስ ረኣዮም ግን ፈሪሁ ነቶም ኣህዛብ ምስኦም ከም ዘይነበረ ኮይኑ ከም ዘግለሰ ይነግረና መጽሓፍ ቅዱስ። ደሓር ጳውሎስ ድማ ተንሲኡ ኣብ ቅድሚ ኩሎም ከም ዝተቃወሙ። በዚ ነገር እዚ ባርናባስ እኳ ናብ ኣህዛብ ተላኢኹ ብንደይ ዝሰብኽን ዘገልግልን ዝነበረ ባርናባስ እኳ ተገበዘ ይብለና። ጴጥሮስ ንባዕሉ ተገቢዙ ንባርናባስ እኳ ስሒብዎ ይብለና። ስለዚ ክልቲኦም ከም ዝተገበዙ፣ ሃዋርያት ክነሶም ከም ዝተገበዙ፣ ጳውሎስ ድማ ከም ዝገንሖም፣ ኣብ ቅድሚ ኩሎም ከም ዝገንሖም መጽሓፍ ቅዱስ ይነግረና። ስለዚ፣ ነቲ መጽሓፍ ቅዱስ ንቃል ኣምላኽ ፈጺሙ፣ ፈጺሙ ዘየመሳምስ፣ ኮምፕሮማይዝ ዘይገብር፣ ቃል ኣምላኽ ጥራይ በለት እምበር ኮነት ዝብል ናይ ብሓቂ ሃዋርያ ምንባሩ እዚ ነገር እዚ ካብቲ ንዕኡ ኣብ ህይወቱ ኣብ ኣገልግሎቱን ዝሃቦ ዓወት ምዃኑ ንርኢ። ስለዚ እንታይ ኢና ንርኢ ዘለና እንተ ኢልኩም፣ እዚ ሃዋርያ እዚ ዝተዋህቦ ምግላጽ ኣሎ፣ ግን እቲ ዝተዋህቦ ምግላጽ ከም ዘለዎ ብዘይምስምስ፣ ኮምፕሮማይዝ፣ ነቲ ቃል ኣምላኽ ንየማን ከየበለ ንጸጋም ከየበለ ደው ዝበለ ሰብ ነይሩ። ንማንም ዘይፈርህ ደው ዝበለ ተባዕ ነይሩ ማለት እዩ። ስለዚ ድማ እዩ ኣህዛብ ርሑቓት ነይሮም ክነሶም ባዕሉ ክዛረብ ከሎ ኣብ ኤፌሶን ምዕራፍ 2፣ ኣብኡ ብፍላይ ኩሉ ተንቢብናዮ ጽቡቕ እዩ። ኣነ ግን ቁጽሪ 13ን 14ን ከንብበልኩም እየ። ሕጂ ግና ኢሉ ንዓና ንኣህዛብ እዩ፣ ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም ኢልና ማለት። ስለዚ እዚ ምግላጽ እዚ ንጳውሎስ ተገሊጹ፣ ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ እውን ዘፍረሰ ሰላምና እዩ እሞ ኢሉ ይቕጽል። ኣብዚ እንታይ ማለት እዩ? ቀጽሪ ነይሩ፣ ኣብ መንጎ ኣህዛብን ኣብ መንጎ ኣይሁድን ቀጽሪ ነይሩ። ኣህዛብ ምስ ኣይሁድ ሓቢሮም ከምልኹ ኣይክእሉን እዮም ነይሮም። ወላ ናይ ኣይሁድ እምነት ይቀበሉ፣ ኣብ ወጻኢ ኮይኖም እዮም ዘምልኹ ነይሮም። ኣብቲ ደገ ባጊዕ ኮይኖም እዮም ዘምልኹ ነይሮም። ስለዚ ነቲ ቀጽሪ ደም የሱስ ክርስቶስ ምስ ኣፍረሶ ግን ሕጂ ኣህዛብ የለ፣ ህዝቢ የለ፣ ኣይሁድ የለ፣ ጽርኢ የለ፣ ኩላህና ብደም የሱስ ክርስቶስ ቀሪብና። ርሑቓት ዝነበርና፣ ብዘይ ኣምላኽ፣ ብዘይ ተስፋ፣ ካብ ማሕበር እስራኤል ወጻኢ ዝነበርና፣ ኤልየንስ ዝነበረ ንዓና ብደሙ ኣቕሪብና፣ ብደሙ ዓዲግና። ስለዚ ነዚ ነገር እዚ ከየመሳመሰ ኣህዛብ ይሰብኮም ከም ዝነበረ፣ ንሓቂ ደው ከም ዝበለ ካብቲ ክፍሊ ንሪኦ ማለት እዩ። ስለዚ በዚ ከምዚ ኢሉ ክኸይድ ከሎ ድማ ኣብቲ ካልኣይ ጉዕዝኡ ኣብ ምዕራፍ 16፣ 15 መጨረሻ ከዓ ንባርናባስ እተን ዝበጻሕናየን ከተማታት ንዐአን ንኺደን፣ እተን ዘይከድናየን ከዓ ንብጻሓየን ምስ በሎ፣ በዚ ነገር እዚ ኣብ መንጎ ጳውሎስን ባርናባስን እንደገና ግጭት ከም ዝተፈጥረ መጽሓፍ ቅዱስ ይነግረና። ምናልባት ነዚ ግጭት እዚ ማእከላይ ዝነበረ ወይ ድማ ነቲ ኮንፍሊክት ዋና ዝነበረ ማርቆስ እዩ። ንማርቆስ ንማልኣዮ ዶ ኣይንማልኣዮ እዩ ነይሩ። ምናልባት ሎማዓንቲ ነዚ ኮንፍሊክት ዝበሃል ኣብ ማሕበር ኣምላኽ ሓንሳብ ሓንሳብ ብዙሕ ግዜ እኳ ደኣ ክህሉ ኣይግብኦን እዩ። ኣብ ማሕበር ኣምላኽ ማሕበር ሰላም እዩ፣ ማሕበር ፍቕሪ እዩ፣ ማሕበር ሓድነት እዩ፣ ማሕበር ምልኣት እዩ። ነገር ግን ካብ ሃዋርያት ጀሚሩ መንፈስ ሰይጣን ንማሕበር ኣምላኽ ከዕገርግር ይፍትን ከም ዝነበር ኣብቲ ዘመን እቲ ከይተረፈ፣ ሕጂ ኸኣ መንፈስ ሰይጣን ስቲል ከም ዝዓይ ክንርድኦ ክንዝክሮ ይግብኣና። ስለዚ ማሕበር ኣምላኽ ክሓማምሳ ከም ዝደሊ ሕጂ እውን ከም ዝዓይ ክንዝክሮ ይግብኣና። ሓደ ነገር ግን ንዘክር፣ ድኻም ሰብ ናይ እግዚኣብሔር ክብሪ ኣየደምዝዞን እዩ። ናይ ሰብ ድኻም ናይ እግዚኣብሔር መልክዕ ኣየጥፍኦን እዩ። ናይ ሰብ ድኻም ናይ እግዚኣብሔር ቅልጽም ኣየድክሞን እዩ። የሱስ ክርስቶስ ጎይታ እዩ። ጳውሎስን ባርናባስን ስለ ዝደኸሙ፣ ጳውሎስን ባርናባስን ስለ ዝተባእሱ፣ ናይ እግዚኣብሔር ቅልጽም ኣይደክም፣ ናይ እግዚኣብሔር ጽባቐ ኣይደክም። መጽሓፍ ቅዱስና ብጻዕዳን ብጸሊምን ከም ዘለዎ ጳውሎስን ባርናባስን ዓቢ ባእሲ ኮነ ይብለና። እዚ ባእሲ እዚ ግን ምልስ ኢለ ከርእየኩም እየ። ካብ ኣዳም ጀሚሩ ዝነበረ እዩ። ሕጂ ግን ብፍላይ ኣብ ቤተ ክርስቲያን ግን፣ ኣብ ታሪክ ቤተ ክርስቲያን ኣብ ምዕራፍ 6 ምልስ ኢለ ከርእየኩም እየ። ናይ ጳውሎስ እቲ ርእሰይ ግን ኣብኡ ኣለኹ። ምልስ ክብል እየ ንእሽተይ። በቲ ቅነቲ ቁጽሪ 1 ማለት እዩ፣ ደቀ መዛሙርቲ ምስ በዝሑ እቶም ኣይሁድ ጽርኢ በብቲ ምምቃል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ ይብለና። ሕጂ ምጉርምራም ተጀሚሩ። ኣብ ቤተ ክርስቲያን ሲ ኣብዚ ናይ እግዚኣብሔር ክብሪ ዝግለጸሉ፣ ብዙሕ ትምህርትን ተኣምራትን ዝግበረሉ፣ ክብሪ ኣምላኽ ዝግለጸሉ ቦታ ሲ ኣብኡስ ምጉርምራም ተጀሚሩ፣ ባእሲ ተጀሚሩ፣ ሕሜት ተጀሚሩ። ካበይ መጺኡ? መበገሲኡ እንተ ርኢናዮ ኣብዚ እውን ኣብኡ ንኣይሁድ ጽርኢ ዝብል ኣሎ። ኣብኡ ኣብ ኢየሩሳሌም እቶም መጀመርያ ዝነበሩ ኣመንቲ ኩሎም ኣይሁድ እዮም። እቶም ኣይሁድ ግን ኣብ ክልተ ይኽፈሉ። እቶም ሓደ ኣይሁድ፣ ኣይሁድ እስራኤላውያን ኣብ ኢየሩሳሌም ዝተወልዱ ኣይሁድ እዮም። እቶም ካልኣይ ኣይሁድ ግን ኣይሁድ ጽርኢ ይበሃሉ። ኣይሁድ ጽርኢ ማለት እዩ ኣብ ደገ ዝተወልዱ ማለት። ብኻልእ ኣዘራርባ ከምዚ ሎሚ ኣብ ዲያስፖራ ዝተወልዱ፣ ኣብ ወጻኢ ዝተወልዱ እሞ ናብ ዓዶም ዝተመልሱ። ሕጂ ናይ እግዚኣብሔር ህላውነት፣ እቲ መንፈሳውነት፣ እቶም ደገ ዝተወልዱ ባህሎም፣ ኣዘራርብኦም፣ ቋንቋ ግሪክ ዝዛረቡ እዮም። ኩሉ ልክዕ ከምዚ ሎሚ ዘለናዮ ደቅና ኣብዚ ዝተወልዱ ናብ ዓዲ ምስ ዝምለሱ ከምቲ ናይ ዓድና ክኾኑ ዝሽገሩ፣ እዚኣቶም እውን ብባህሊ ግሪክ ስለ ዝዓበዩ ነቲ ግሪክ ናይ ኣይሁድ ባህሪ ጽቡቅ ገይሮም ስለ ዘይተለማመድዎ እቶም ኣይሁዳውያን ጽቡቅ ገይሮም ኣይቅበልዎን እዮም። ብደም ከምኦም ኣሕዋቶም እዮም፣ ነገር ግን ብባህሊ ግን በበይኑ ስለ ዝኾኑ ሙሉእ ብሙሉእ ከም ኣይሁዳውያን ኣይቅበልዎም ነይሮም፣ ፍርቂ ገይሮም ይቅበልዎም ነይሮም። ስለዚ ኣብቲ ምግቢ ምዕዳል የዳልውዎም ነይሮም። ምክንያቱ እዚ ደኣ ወፃእተኛ እንድዩ፣ እንዲ ኣይፈልጥን ኣብ ዓድና። እዞም ኣብ ኢትዮጵያ ዝተወልዱ ኣምቼ ዝበሃሉ ኣሕዋትና ጽቡቅ ጌርና ትሪት ጌርና ክንከውን ተስፋ ገብር። ወይ እውን ከምኡ ዓይነት ኣብ ደገ ተወሊዶም ምስ መፁስ ኣብ ዓዲ ግን ቡሊ ንገብሮም፣ ነነኣእሶም፣ ወይ ድማ ከምዚ ክንገብር ከለና እዚኣቶም ድማ ደቂ እስራኤል ኣብታ ቤተ ክርስቲያን ከዓ እዚ ኣትዩ ማለት እዩ። እታ ቤተ ክርስቲያን እቶም ኣይሁድ ነቶም ኣይሁድ ኣብ ደገ ተወሊዶም ዝመፁ ክጎስይዎም፣ ሸለል ክብልዎም፣ ከጥንይዎም ጀሚሮም፣ ከዳልዉ ጀሚሮም። ስለዚ ኣብ ማሕበር ኣምላኽ ኣብ ምዕራፍ 5 እንተ ደኣ ኸይድና ኣብኡ ሃናንያን ሰጲራን ዝበሃሉ ገንዘቦም ምስ ሸጡ ሪኢኹም፣ ኣብቲ ናይ እግዚኣብሔር ክብሪ ዘለዎ ቦታ ሲ ወላ ሽዑስ ካብቲ ገንዘቦም ኣትሪፎም ሲ ንመንፈስ ቅዱስ ክሕስዉ ከለዉ፣ ንጴጥሮስ ዘይኮነስ ንመንፈስ ቅዱስ ክሕስዉ ከለዉ እሞ ከም ዝተቐዝፉ ንርኢ። ክልቲኦም ሰብኣይን ሰበይትን ከም ዝተቐዝፉ ንርኢ። ኣብ ምዕራፍ 6 ኢሚድየትሊ ሲ ክብሪ ኣምላኽ ኣብ ዘለዎ ኣብቲ ከባቢ ኮይንካ ሓሶት ምስ ትዛረብ ትቕዘፈሉ ቦታ ምድላው ተጀሚሩ። ሪኦም ሰይጣን ዓሪፍ ነይሩ ኣለዎ። ምድላው ኣበይ ኢኻ ተወሊድካ ተጀሚሩ ማለት እዩ። ኣብ ወፃኢ ኢኻ ተወሊድካ ወይስ ኣብ ኢየሩሳሌም ኢኻ ተወሊድካ ወይስ ኣብ ኣይሁድ ኢኻ ተወሊድካ ወይ ድማ ኣብ እስራኤል ኢኻ ተወሊድካ? ኣብ ወፃኢ እንድሕር ተወሊድካ ከምቲ ግቡእ ትሪት ኣይትግበርን ወይ ድማ ሸለል ትበሃል፣ ትጉሰ። ሕጂ እዚ ነገር እዚ ኣብ ምዕራፍ 5 ሰባት ተቐዚፎም ንሪኦም ኣለና። ሰብኣይን ሰበይትን ተቐዚፎም ኣብ ምዕራፍ 6 ኢሚድየትሊ ሰይጣን ስለ ዘይዓርፍ ካልእ ሕብሪ ቀይሩ ኣብታ ቤት ኣምላኽ እንደገና ክሕምሳ ፈቲኑ ማለት እዩ። ስለዚ ድሕሪ ባይታ ናይ ሰብ ኣየገድስን እዩ። ኣበይ ተወሊዱ፣ ከመይ እዩ ዓብዩ፣ እንታይ ይሰርሕ፣ ክንደይ ተማሂሩ፣ ኣምላኽ ክፅዋዓና ከሎ ንዓይ ንዓኻትኩምን ኣብ ወዱ ኣብ ኢየሱስ ክርስቶስ ኣብ ምሕረቱ ደኣ ተመርኪሱ እምበር ናና ድሕሪ ባይታ ሪኡ ተዝፅዋዓና ነይሩ ሓደ ክርስቲያን ዝፅዋዕ ኣይመሃለውን። ነገር ግን ድሕሪ ባይታና ኣይኮነን ሪኡ፣ ምሕረቱ ቅልፅሙ ተኣሚኑ ይፀዊዕና። ትምህርትና ሪኡ ኣይኮነን፣ ዝተወለድናሉ ዓዲ ሪኡ ኣይኮነን፣ ዓሌትና ሪኡ እውን ኣይኮነን። ስለዚ ንሕና ከዓ ልክዕ ከም ኣምላኽ ክንሓስብ ይግባኣና ማለት እዩ። ድሕሪ ባይታና ኣይረኣየን እግዚኣብሔር። ድሕሪ ባይታና ተዝርኢ ካባና ዝተባህሉ ጭዋታት ብዙሓት ኣለዉ ኢሉ ሃዋርያ ጳውሎስ ባዕሉ። ነገር ግን እግዚኣብሔር ግን ዕሽነት እዚ ዓለም እዚኣ ሓረየ፣ ብኸምኡ ሓሪና። ስለዚ ኣብዚ ቃል ኣምላኽ እዚ ምጉሳይ ነይሩ ማለት እዩ። ስለዚ ከምኡ ከይከውን ምእንቲ ከይንደግሞ ምእንቲ ክንጥንቀቐሉ ይግባኣና። ድሕሪ ባይታ ናይ ሰብ ኣይግድስን እዩ። ትምህርቱ ሃብታም ነይሩ፣ ድኻ ድዩ ነይሩ፣ ጽቡቕ ድዩ ኣይጽቡቕን እዩ፣ ነዊሕ ድዩ ሓጺር እዩ ኣይፈልጥን። ነገር ግን ብክርስቶስ የሱስ ሓድሽ ፍጥረት ክንሪኦ ይግባኣና ኣሕዋተይ። ኣብ ግብረ ሃዋርያት 15 ሽዑ እንድሕር ርኢና ሰጊርና ከዓ፣ ኢንፋክት ቅድሚ 15 ኣብ ግብረ ሃዋርያት 11 እንድሕር ከይድና ሃዋርያ ጴጥሮስ ናብ ኣህዛብ ከይዱ ወንጌል ምስ ሰበኸ እቶም ሃዋርያት ኣብ ምዕራፍ 11 ቁጽሪ 2 ከምዚ ይብል፣ ጴጥሮስ ናብ ኢየሩሳሌም ናብ ምስ ደየበ፣ ሕጂ እነ ቆርኔሌዎስ ድሒኖም መንፈስ ቅዱስ ተመሊኦም ሲ እቶም ሃዋርያት እንታይ እዮም ክኾኑ ዝግብኦም ትልከን ይሕጎሱ። ሃሌሉያ። ጴጥሮስ እግዚኣብሔር ይባረካ፣ ናይ ብሓቂ እግዚኣብሔር ተጠቒምልካ፣ ናይ ብሓቂ ዘይበልዎ ኣይ ኣይፋሎምን። እቶም ካብ ግዝረት ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ከዓ በሊዕካ ኢሎም ተባኣስዎ። ራእዩ ተቃልቶም ዘለዋ ኣብቲ ሄድኳርተርስ ኣብቲ ናይ እግዚኣብሔር ህላውነት ዘለዎ ኣብ ኢየሩሳሌም እቶም ዓበይቲ ዝበሃሉ ምርኡያት ዝበሃሉ ሃዋርያት ኣብ ዘለዎ ሲ ኣብኡስ ክንዲ ኣገልጊሉ መንፈስ ቅዱስ ተመሊኦም ዝመፀ ሲ ኣብ ኣህዛብ ከይድካ በሊዕካ ኢሎም ስጋውነት ሃይማኖተኛነትን ኣባኢስዎም ማለት እዩ። ሪኢኹም፣ ስጋውነት እንድሕር ተገሊጹ ኣብ ቤተ ክርስቲያን፣ ናይ ሃይማኖት መንፈስ እንድሕር ተገሊጹ ኣብ ቤተ ክርስቲያን፣ ዓሌታውነትን ዘርእን ካልእን እንድሕር ተገሊጹ ኣብ ቤተ ክርስቲያን፣ ሰይጣን ከምኡ እንድሕር ኣትዩ ነዛ ቤተ ክርስቲያን ክሕምሳ ይኽእል እዩ። ስለዚ ዲያብሎስ ከይብለጸልና ምእንቲ ውዲቱ ክንስሕቶ ኣይግባኣና። ከገልግል ከሎ ሰብ ጸጋ ኣምላኽ ክግለጽ ከሎ ብመዝሙር፣ ብቓል፣ ብኻልእ እንድዒ ኣይፈልጥን እግዚኣብሔር፣ ብሙዚቃ፣ በዝንበትን በዝንበትን ብሜድያ ንኣምላኽ ኢና ክብሪ ክንህበሉ ዝግባኣና። ክንበኣሶ እንደገና ኣምላኽ ብኡ ክብሪ ስለ ዝገለጸስ ክንበኣሶ ስለምንታይ ኣይፈልጥን። ንጴጥሮስ ግን ተባኢሶሞ። ስጋውነት ተገሊጹ፣ ሃይማኖተኛነት ተገሊጹ። ጴጥሮስ ግን ኮፍ ኣቢሉ ከም ዘርድኦም ሓደ ብሓደ መጽሓፍ ቅዱስ ብህዱእ መንፈስ፣ ብህዱእ መንፈስ መጽሓፍ ቅዱስ ይነግረና። ሎማዓንቲ ኣሕዋተይ ሓደ ነገር ክነግረኩም። ኣብ መጽሓፍ ቅዱስ ዘይምብኣስ ወይ ከዓ ምብኣስ ሓድሽ ኣይኮነን። ሃዋርያት ተባኢሶም፣ ኣብ ዘመን ሃዋርያት ተባኢሶም ንብል ኣለና። እቶም ብሉጻት ሃዋርያት ዝበሃሉ ተባኢሶም፣ ኣብቲ ሄድኳርተር ንላዕሊ ተባኢሶም ንብል ኣለና። ነገር ግን ሓደ ነገር ንፍለጥ፣ ዘይምስምማዕ ምብኣስ ማለት ኣይኮነን። ዘይምስምማዕ ማለት ምብኣስ ማለት ኣይኮነን። ዘይምስምማዕ ምብኣስ ማለት ኣይኮነን። መጽሓፍ ቅዱስና ኣብ ፊልጲ ምዕራፍ 4 ቁጽሪ 2 ጳውሎስ ክጽሕፍ ከሎ ከምዚ ኢሉ፣ ሓሳበን ብጎይታ ሓንቲ ክትከውን ንኤዎድያ እምዕድ ንስንጥቄ እውን እምዕድ ኣለኹ። ሓሳብካ በበይኑ ምዃን ኖርማል እዩ። በበይንኻ ሓሳብ ክትሓስብ ትኽእል ኢኻ፣ ዘባእስ የብልካ። ዘይክትሰማማዕ ትኽእል ኢኻ፣ ዘባእስ ግን የብልካ። ሪኢኹም፣ ክርስትያን ክበኣስ ኣይግብኦን እዩ። ብሓሳብ ሓደ ክትከውን መንፈስ ቅዱስ ክረድኣካ ብርግጽ ጽቡቕ እዩ። ነገር ግን ብሓሳብ እንድሕር ተፈላሊኻ ግን ዘባእስ የብልካ። መጽሓፍ ቅዱስ ንሰብ ካብ ቆይቋ ምርሓቕ ክብረት እዩ፣ ዓሻ ግና ዘሊሉ ይኣትዎ ኣለና። ሕጂ ናብ ቆይቋ ናይ ምስምማዕ ናብ ሆሆ ዓሻ ጥራይ ዘሊሉ ዝኣቱ። ካብ ቆይቋ ምርሓቕ ግን ክብረት እዩ መጽሓፍ ቅዱስ። ነቲ ክርክርን ዕሽነትን ላግጽን ግና ባእሲ ከም ዘምጽእ ፈሊጥካ እበዮ ኢልዎ ንጢሞቴዎስ ኣብ ቀዳማይ ጢሞቴዎስ 2:23። እምበኣር ኣብ ታሪኽ መጽሓፍ ቅዱስና ናብ ብሉይ ኪዳን እውን ክወስደኩም እየ ገለ ዘይምስምማዕ ዲያብሎስ ኩሉ ሻዕ ክዘርእ ከሎ ንሪኦ። ዘይምስምማዕ፣ ዘይምቅብባል ገለ ገለ ኣብታ ቀዳመይቲ ወይ ከዓ ኣብ ናይ ብሉይ ኪዳን ማሕበር ኣምላኽ ዝነበረት ኣብቶም ዓበይቲ ዝበሃሉ ናይ እግዚኣብሔር ሰባት ነይሩ፣ ኣብ በዓል ኣብርሃም ማለት እዩ። ብድሕሪኡ ናብ ሃዋርያት ነይሩ፣ ሎሚ ከዓ ኣብ ዘመንና ኣሎ። እስከ ሓደ ክፍሊ ክንብለኩም ኣብ ዘፍጥረት ምዕራፍ 27 41 ኣብኡ እንታይ ይብል? ኤሳው ድማ ብዛዕባ እቲ ኣቦኡ ዝሃቦ ምርቓ ራእይዎ። እዚኣ ክርእየኩም ደልየ ኣለኹ። ንያዕቆብ ኣቦኡ መሪቕዎ ነይሩ። ንያዕቆብ ጸልኦ ራእይዎ። ኤሳው ከዓ ብልቡ ነቦይ እናሓዝነሉ ቅንያት ቀሪቡ እዩ እሞ ሽዑ ንያዕቆብ ሓወይ ክቐትሎ እየ በለ። ሕጂ እዚ ሓሳብ እዚ፣ እዚ ናይ ቅትለት መንፈስ እዚ ኣብ ዘመንና ዝመፀ ኣይኮነን፣ ካብ ጥንቲ ዝነበረ እዩ ማለት፣ ካብ ጥንቲ ዝነበረ እዩ። ኤሳው ንምንታይ ጸሊእዎ ትለና? ካብ ያዕቆብ ንላዕሊ ያዕቆብ ስለ ዝጠበረ፣ ያዕቆብ ምጥባሩ ጌጋ እዩ። ያዕቆብ ጠቢሩ ነቲ ምርቓ ወሲድዎ፣ ደሓር ድማ በቲ ምርቓ ከዓ ኤሳው ክጸልኦ ከሎ ንሪኦ። እስኪ ነዚ ዝመስል ካልእ ክፍሊ ከርእየኩም እየ ኣሕዋተይ። ኣብዚ ፍጥረት ምዕራፍ 37 ቁፅሪ 4 ድማ ሓደ ክፍሊ ክወስደኩም ብዛዕባ ዮሴፍ እዩ። ብዛዕባ ዮሴፍ ካብ ብጣዕሚ እዩ ዝገርመኒ። እቶም ኣሕዋቱ፣ ሕጂ መን እዮም? እቶም ኣሕዋቱ፣ እቶም ጸላእቱ ኣይበለን፣ እቶም ኣሕዋቱ ኣቦኦም ሓለፋ ኩላቶም ከም ዝፈተዎ ርእዮም ጸልእዎ። ናይ ዮሴፍ ፎልት ኣበይ ከም ትረኽቦ ኣይፈልጦን እየ ኣነ። ዘድልየኒ ግን ካብዚ እንመሃረሉ ትምህርቲ ልብና ከመይ ኢልና ክንሕሉ ከም ዝግብኣና እስኪ ካብ ሃዋርያት ጥራይ ኣይኮነ ቅድሚ ሃዋርያት ታሪክ ብምሉኡ፣ ምክንያቱ ጳውሎስ ምስ ባርናባስ ባእሲ ኮነ፣ ዓብዪ ባእሲ ኮይነ ተፈላለዮም ሆ ተባሂሎም። እዚ ግን ኣብኦም ዝጀመረ እውን ኣይኮነን። ምናልባት ከምዚ ገይሮም እንተዝርእይዎ ሲ ዮሴፍ ኣሕዋቱ ክጸልእዎ ከለውስ እንታይ ምክንያት ነይርዎም ኢልና፣ ኣቦኡ ያዕቆብ ወለል ዝብል ክዳን ስለ ዝገበረሉ፣ ኣቦኡ ያዕቆብ ዝያዳ ይፈትዎ ስለ ዝነበረ በዚ ጸሊኦሞ። ነገር ግን መጽሓፍ ቅዱስ ዝያዳ ድማ ሕልሚ ምስ ሓለመ፣ እቲ ሕልሚ ባዕሉ ኣይኮነን ኣምጺእዎ፣ እግዚኣብሔር እዩ ኣርእይዎ። ሕልሚ ስለ ዝሓለመ ከዓ ዝያዳ ጸሊኦሞ። ሕጂ እቲ ባእሲ ዮሴፍሲ ብጣዕሚ እዩ ንጹህ ዝገርመኩም። ምክንያቱ ኣቦይ ፍተወኒ ዝያዳ ኣይበለን፣ ኣቦይ ቀሚሽ ግበረለይ ኣይበለን፣ ንእግዚኣብሔር ከዓ ሕልሚ ኣሕልመኒ ኣይበለን። ካብ ቁፅፅሩ ወፃኢ ዝኾነ ኣቦኡ ልብሲ ልቢስዎ፣ ኣቦኡ ኣፍቂርዎ፣ እግዚኣብሔር ኣምላኽ ድማ ብሕልሚ ዓብዪ ሰብ ከም ዝኸውን ኣርእይዎ ደጋጊሙ። ሕጂ ኣሕዋቱ ጸሊኦሞ፣ ነዛ ክርእይዎ ጸሊኦሞ። ንእሽተይ ሓዎም ክሕንቅቕዎ እዩ ዝግብኦም፣ ነዛ ክርእይዎ ጸሊኦሞ። እቲ ምስጢር ኣበይ ተልና ጸኒሕ ኢልና ክንሪኦ ኢና ኣሕዋተይ። ሎሚ እውን ልብና ክንሕሉ ስለ ዝግብኣና፣ ነፍሲ ወከፍና ልብና ታሪኽ ክድገም፣ ኣብ ዮሴፍ ዝነበረ ኣባይ ክድገም የብሉን፣ ኣብ ነፍሲ ወከፍና ክድገም የብሉን። ምናልባት ቅድሚኦም እንድሕር ከይድና ኣብ መንጎ ኣብርሃምን ሎጥን ሓቢሮም ወፂኦም፣ ሓቢሮም እግዚኣብሔር ተዛሪብዎም እዮም ወፂኦም። ብፍላይ ንኣብርሃም ተዛሪብዎ፣ ስለዚ ንኣብርሃም ተዛሪብዎ ሓቢሮም ከዓ ወፂኦም። መፅሓፍ ቅዱስ ኣብርሃም ከዓ ንሎጥ ንሕና ኣሕዋት ኢና እሞ፣ መን እዮም ዝበኣሱ ዘለዉ? ኣሕዋት። በጃኻ ኣብ መንጎይን ኣብ መንጎኻን፣ ኣብ መንጎ ጓሶተይን ጓሶትካን ከዓ ባእሲ ኣይኹን። ኩላ እዛ ምድሪ እዚኣ ኣብ ቅድሜኻ ኣየላን፣ ትሕድርኻ ካባይ ተፈለ። ረኣይዎ፣ ኣብርሃም ሓደ ነገር ተረዲእዎ፣ ዘይምስምማዕ ምብኣስ ማለት ኣይኮነን። ናብ ጸጋም እንተበልካ ኣነ ድማ ናብ የማን፣ ናብ የማን እንተበልካ ከዓ ኣነ ድማ ናብ ጸጋም ከብል እዩ። ረኣይዎ፣ ኣብርሃም ንምንታይ እዩ ከምኡ ዝብል ዘሎ እንተረኣየልና፣ ኣብርሃም እቲ ተስፋ ዝሃቦ እሙን እዩ። እታ እምንቶ ተስፍኡ ከዓ ብዘይ ምንቕናቕ ከጽንዓ ይኽእል እዩ። ዝጸውዖ መን ምዃኑ ይፈልጦ እዩ። ንዓ ውፃእ ዝበሎ መን ምዃኑ ይፈልጦ እዩ። እቲ ዓርኪ ኣምላኽ ዝተባህለ ኩሉ ሻዕ ምስኡ ኮይኑ ጉልባድኡ ብቅልጽም ኣምላኽ ዝተመልአ ሰብ ምዃኑ ይፈልጥ እዩ። ስለዚ ንሎጥ ምረጽ ክብሎ ከሎ ብዓይኒ ቅንዕና እንድሕር ደኣ ርኢናዮ ሎጥ ክመርጽ መሰል የብሉ። ምስ ኣብርሃም ብላጌባ ዝወፀ እዩ። ቀደሙ ኣነ እኳ እየ ወፂአ፣ ኣበይ ይፈልጠካ? ወደይ ባዕልኻ ኢኻ መፂኻ። እግዚኣብሔር ንዓይ እኳ ይፀውዕኒ፣ ተፈለየለይ፣ ኣነ ናብዚ መሪፀ ኣለኹ ከዓ ኣይበሎ። እንታይ ኢልዎ መስለኩም? ብኣምላኹ ብእግዚኣብሔር ኣሚኑ እስኻ ምረፅ ኢልዎ። ኣነ ድላይካ ምረፅ፣ ናብ የማን ተበልካ ኣነ ዝፀዋዓኒ ኣምላኸይ እሙን እዩ፣ ንፀጋም ከብል እዩ። ንፀጋም ተበልካ ኣነ ዝፀዋዓኒ ኣምላኸይ ንፀጋም ብምኻድ ዘይኮነስ ምንጪ ሃብተይ፣ ምንጪ ክብረተይ፣ ምንጪ ምውራሰይ ኣነ ኣይኮንኩን፣ እቲ ዝፀዋዓኒ ኣምላኽ እዩ። ስለዚ ንስኻ ምረፅ ኢሉ። ሎጥ ገሪሙ ቀዳምነት ዶ ህበካ እዩ ስኢሉ ዘሎ ኣይፋሉን። ፃውዒት ናይ እግዚኣብሔር ዘለዎ ንኣምላኽ ዝፈለጥ ድምፂ እግዚኣብሔር ዝሰምዐ ኣብ ኣምላኽ እዩ ዝውከል። ኣብ እግዚኣብሔር ስለ ዝውከል ቀዳምነት እዩ። ምኽንያቱ ዝከላኸለሉ፣ ዘዕቅቦ፣ ደው ዘብሎ ኣምላኽ እዩ። እቲ ዝፀውዖ ኣምላኽ እዩ። ስለዚ ኣብ ገዛእ ርእሱ ኣይውከልን፣ ኣብ ገዛእ ቅልጽሙ ኣይውከልን፣ በዝን በትን ኣምፂኡ። ነገር ግን ኣብቲ ዝፀውዖ ኣምላኽ ቆይሙ፣ ብእግዚኣብሔር ብኣምላኹ ቆይሙ ስቕ ኢሉ እዩ ዝኸይድ። ስለዚ ድማ እዩ ኣብርሃም እስኻ ቀጽል፣ ንስኻ ምረፅ ኢልዎ። ስለዚ ሎጥ ከማን ተረኸበ ወይ ዕድል ተረኸበ ኢሉ ምስ ረኣዮ እዚ ማይ ዘለዎ፣ ምክንያቱ ንሳቶም ጓሶት እዮም። ስለዚ ነባጊዑ ዝጠቕመን ማይ ዘለዎ ቀጠልያ ዝኾነ ኩሉ መሪፁ፣ እቲ ዱር ዱር ዝኾነ በረኻ ዝኾነ ቃል ኣብርሃም ገዲፍሉ። ኣብርሃም ኣይጓሃይ ሕራይ ኪድ፣ ምክንያቱ ንዓይ ፈልፋሊ ማይ ህይወተይ እግዚኣብሔር እዩ፣ ዝፀዋዓኒ ኣምላኽ እዩ፣ ኪድ ኢልዎ። መጨረሽኡ ዝለምዕ መን እዩ እንተ ኢልና፣ እቲ እግዚኣብሔር ዝምስኡ ሰብ ንሱ እዩ ዝለምዕ። እቲ እግዚኣብሔር ዝምስኡ ሰብ እሱ እዩ ዝብርትዕ። ኣሕዋተይ፣ ኣነ ብእምነት እምበር ብምርኣይ ኣይኮንኩን ዝመላለስ ኢልዎ። ንሎጥ እስኻ ብእምነት ኣይኮንካን፣ ኣነ ግን ብእምነት በቲ ዝፀዋዓኒ ብኣምላኻይ ዝነብር፣ ብኡ እየ ዝነብር፣ ብኡ ኸ እየ ዘለኹ፣ ንስኻ ምረፅ ብምርኣይ ኪድ ኢልዎ። ኣነ ግን ብእምነት እየ ዝኸይድ። ኣሕዋተይ፣ ንሕና ብእምነት ክንነብር ይግባኣና። ብምርኣይ ዘይኮነ ብእምነት በቲ ዝፀዋዓና። ንቀይሕ ባሕሪ ዘኽፈለና፣ ቆሪፅና ክንወፅእ ዘሳገረና ብወዲ ኣምላኽ ብየሱስ ክርስቶስ ክንነብር ይግባኣና። ምናልባት ነዚኣ ትመስል ኣብ ዘፍጥረት 26 ቁፅሪ 19 ክሳብ 22 ኣብኡ ብዛዕባ ይስሐቅ ንረኽቦ። ይስሐቅ ዝበኣስዎ ዘለዉ ኣሕዋቱ ይኮኑ። ዘረኣኹኩም ኣብ መንጎ ዮሴፍ፣ ኣብ መንጎ ኣብርሃም ኣሕዋት እዮም እዚኣቶም። ኣብ መንጎ ኣሕዋት ዘሎ ባእሲ የርእየኩም። ሕጂ ግና ብደገ ከዓ ክበኣስዎ ከለዉ ንይስሐቅ ንርኢ። ግዝኣት ይስሐቅ ድማ ኣብቲ ለሰ ኳዓቱ ይብለና። ሕራይ ኣብኡ ከዓ ፈልፋሊ ዒላ ማይ ረኸቡ። ፅቡቅ። ጓሶት ጌራር ከዓ ምስ ጓሶት ይስሐቅ እዚ ማይና ኢሎም ተባኣሱ ይብለና። ስም ዝኸዓትዎ ናይ ይስሐቅ እዩ። ማይና ኢሎም ሕጂ ምስኡ ከዓ ምስኡ ስለ ዝተባእሱ ድማ ስም እቲ ዒላ ዔሳቅ ኣውፅኡሉ ኣለና። ካልእ ዒላ ከዓ ኳዓቱ ረኣዩ። ብዛዕባኡ እውን ተባእሱ እሞ ሲጥና ኣውፅኡሉ። ገዲፎምሎም ማለት እዩ። ካብኡ ድማ ገዓዘ፣ ካልእ ዔላ እውን ከዓተ፣ ብዛዕባኡ ግና ኣዳኺሞሞ፣ ኣዳኺሞሞ። ይስሐቅ እቲ ብኣብርሃም በብኡ ኣቢሉ ዝተባረኾ በረኸት ተፀውዑ ፅዋዓ ንሱ እዩ ዝተኣማመነሉ። ዒላ ይፅውዕዎ፣ ሓደ ቀሚሽካ ንዘለመነካ ክዳንካ ከዓ ሃቦ። ምክንያቱ እቲ ምንጪ ልብስኻ፣ ምንጪ ሓይልኻ፣ ምንጪ ጉልበትካ እግዚኣብሔር ባዕሉ እዩ። ጽድቅኻ ወፂኡ ከም ጻዕዳ ከም ጸምሪ፣ ጻዕዳ ከም መሳሒታ ዘንጸባርቆ ኣምላኽ ባዕሉ እዩ። እግዚኣብሔር ባዕሉ እዩ ዝዋጋኣልካ። እግዚኣብሔር ወፂኡ ይዋጋኣልካ። ኣምላኽ እንድሕር ፀዊዕካ ኣምላኽ እዩ ባዕሉ ዝዋጋኣልካ። ክትዋጋእ ኣየድልየካን እዩ። ስለዚ ድማ ኢኻ ትሕት ክትብል ዝግባኣካ። 1 ማይል ዝሓተተካ 2 ማይል ኪድ ውፁ። ወንጌል ከምዚ እዩ ኣሕዋተይ። ወንጌል ንዝደፍኡኻ ትደፍእ ኣይኮነ። ወንጌል ንዝደፍኡኻ ትዕገዝ እዩ። ወንጌል መስቀል ምሽካም እዩ። ትኽክለኛ ወንጌል ንዝደፍኡኻ ብዕፅፊ ትደፍእ ኣይምሰልኩም ኣሕዋተይ። ንዝደፍኡኻ ትዕገዝ። ብሓሶት ንዘውርዩልካ ትጽሊ፣ ንዝጸልኡኻ ትጽሊ። ወንጌል እዚ እዩ ናይ የሱስ ክርስቶስ። ምናልባት ሪያሊቲ ኮይኑ ክመጻካ ከሎ ይኸብድ እዩ። እቲ ሓቂ ግን ስለ ዝጸልኡኻ ክጽሊ፣ እቶም ብሓሶት ተመስከርኩልካ እውን ጽድቅኻ ክርስቶስ ምዃኑ ስለ ትፈልጦ፣ ንጽድቅኻ ከም ብርሃን ናብ ዓለም ዘውፅኦ ዘድምቆ የሱስ ምዃኑ ስለ ትፈልጦ ኣብ እግዚኣብሔር ተኣማሚንካ ደው ትብል። ነቶም ብሓሶት ዘውርዩልካ ብኸምኡ ዝጸልኡኻ ኣብ ክንድኦም ትጽሊ፣ ተማልድ። ሓደ ነገር ንፍለጥ ኣሕዋተይ፣ ምንጪ ኩሉ ባእሲ ቅንእን ሻራን። መጽሓፍ ቅዱስ ቅንእን ሻራን እዩ። ነዘን ዝረኣናዮ ከማን ክርእየኩም እየ። ቅንእን ሻራን ትዕቢት እዩ። ሓደ ታሪክ ካብ ቀዳማይ ነገስት ዘሰንብደ ንሪኦ ከሎ ገርመኒ። ቀዳማይ ነገስት ምዕራፍ 3 25 26 ከምዚ ኢሉ፣ እቲ ንጉስ ድማ ነቲ ህያው ህፃን ኣብ ክልተ ቁረፅዎ። ክልተ ኣመናዝር እየን፣ ክልቲአን ብሓንሳብ ወሊደን ኣብ ሓደ ክፍሊ ኸ ይድቅሳ ነይረን። ሽዑ እታ ሓንቲ ኣመንዝራ ቁሩብ ግዲ ዝንግዕ ኢላ ኮይና ነቲ ወዳ ለይቲ ደቂሳ ከላ ጨፍሊቓ ቀቲላቶ። ድሓር መይቱ ምስ ፀንሓ ነቲ ህያው ቆልዓ ናይ መሓዛኣ ወሲዳ ነቲ ምዉት ሂባታ ቀይራታ ማለት እዩ። ንፅባሒቱ እታ ኣደ እቲ ህያው ምስ ተንስአት እቲ ቆልዓ መይቱ ይኣቱ። እንተረኣየቶ ግን ዘይወዳ። ስለዚ በዚ ተኻሲሰን ናብ ንጉስ ሰሎሞን መፅአን። ክልቲአን ድማ እዚ ናተይ እዩ፣ እዚ ናተይ እዩ ምስ በላ ንጉስ ሰሎሞን ሴፍ ኣምፅኡሉ ኢሉ። ሴፍ ኣምፅኦም። ሴፍ መስ ኣምፅኡሉ እምበኣር ዘባእሰን ዘሎ እቲ ህያው ህፃን እዩ። ነቲ ህያው ህፃን ናብ ክልተ ቆሪፅኩም ኣፈርቂአን ሃብወን ምስ በለ እታ ኣደ እቲ ህያው ቆልዓ መፅሓፍ ቅዱስ በጃ ወዳ ስለ ወዳ ኣምዑታ ተናወፀ። ሓቂ ስለ ዘለዋ ኣምዑታ ተናወፀ። እታ ሓንቲ ግን ስለ ዘይወዳ ቅንኢ ጥራይ ዘለዋ ማዕረ ክኾና ንሳ ወዳ ስለ ዝተቐተለት እቲኣ ወዳ ከተዕብያ ደለየታ። ክልቴና ማዕረ ንኹን። ብድሕሪ ሳዕሪ ኣይትቆላ። ኣነ ዕውር እየ እሞ ከማይ ዕውር ኩን፣ ኣነ ድኻ እየ እሞ ከማይ ድኻ፣ ኣነ ዝብል ኣረኣእያ ናይ ደቂ ሰብ ረኣይዎ ኣሕዋተይ። ስለዚ እቲኣ ስለ ወዳ ኣምዑታ ተናዊፀ ንዓኣ ሃብዋ ክትብል ከላ እቲኣ ግና ኣይ ንዓኣ ንዓይን ኣይኹን ቆሪፅኩም ሃቡና ኢላ። ርኢኹም ኣሕዋተይ፣ ምንጪ ምክርኻር፣ ምንጪ ብምሉኡ ክፍኣት ደቂ ሰብ እዩ። ሰብ ብባህሪኡ ክፉእ እዩ ኣሕዋተይ። ኣብዚ ልብና ሎማዓንቲ ናይ ብሓቂ ልቢ ሰብ ኣዝዩ ኣዝዩ ሓደገኛ እዩ። ልቢ ሰብ ወላ ኣብ ቤት እግዚኣብሔር እናሃለኻ ከለኻ ሰይጣን ክሸፍቶ ይኽእል እዩ። ሰይጣን ኣሸፊቱ ናብ ገለ ከፅድፈካ ይኽእል እዩ። እናዘመርካ ከለኻ፣ እናሰበኽካ ከለኻ መፅሓፍ ቅዱስ ስለዚ ድማ እዩ ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ዝብል። ካብ ልቢ ኢየሱስ ክርስቶስ ብዛዕባ ምሕፃብ ኣቑሑት ክዛረብዎ ከለዉ ውሽጡ እሞ ሕፀብዎ ደጊኡ ሕፁብ ክኸውን እዩ። ኣቱም ዓያሹ ኢልዎም ምንዝር፣ ቅትለት፣ ፅልኢ ኩሉ ካበይ እዩ ዝወፅእ ኢሎም? ካብ ልቢ እዩ ዝወፅእ። ኣሕዋተይ ኣሕዋተይ፣ ቅትለት፣ ጽልኢ፣ ባእሲ፣ ቁጥዓ፣ ሻራ፣ ምፍላይ፣ እዚ ኩሉ ኣብ ልቢ ሰብ እዩ ዘሎ፣ ካብ ልቢ ሰብ እዩ ዝወፅእ። ስለዚ እዚ ድማ እዩ ካብ ውሽጢ ትዕቢት ስለ ዘሎ እዚ እዩ ክምንጨት ዘለዎ። ልቢ ሰብ ክሕሎ፣ ልብና ክንሕልዎ ኣለና ኣሕዋተይ። ሽዑ እንታይ ክንሓስብ ክንጅምር ኢና? ንዓይ ዘይብለይ ናይ ሓወይ ይሃሉ፣ ካባይ ሓወይ ይበልፅ። መፅሓፍ ቅዱስ ከምኡ እዩ። ወንጌል ካብ ንርእስኻ ካብ ሓወይ፣ ሓወይ ካባይ ይበልፅ እዩ። ንሓወይ ይባረክ፣ ሓወይ ይቕንዓል። እዚ እዩ ወንጌል ኣሕዋተይ። እዚ ይኮነ ንዓይ የብለይ እሞ ንሓወይ ኣይሃልዎ፣ ኣነ ድኻ እየ እሞ ሓወይ ድኻ ይኹን፣ ኣነ ይሰለጥንን እሞ ሓወይ ኣይስለጦ። እዚ ኣምላኻዊ ይኮነን። ልክዕ እዚ መንፈስ እዚ ኣብዚ ናይ ንጉስ ሰሎሞን ግዜ እዚ ቆልዓ እዚ ንዓይ ንዓን ኣይኹን ይቆረፅ ኢና። ከምኡ ዓይነት ኣተሓሳስባ ይመፅእ እዩ ኣሕዋት። ሓደገኛ እዩ፣ ሰይጣናዊ እዩ፣ ክንለልዮ ከዓ ይግባአና። እሺ፣ ሃዋርያ ያዕቆብ ነዚ ነገር እዚ ኣላልይዎ እንታይ ይመስለኩም? ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። ኣብቲ ቅንእን ሻራን ዘለዎ ሰብ እንድሕር ቀኒኡ ኣብ ቅድሚ ቅንኢ ደው ክብል ዝኽእል የልቦን። ቅንኢ እንድሕር ኣሎ ኮይኑ፣ ጽልኢ እንተ ኣሎ ኮይኑ፣ ቁጥዓ እንተ ኣሎ ኮይኑ፣ ክፍኣት እንተ ኣሎ ኮይኑ፣ ትርኢት ትዕቢት እንተ ኣሎ ኮይኑ፣ ካብ ውሽጢ ልብና እንተዘይሓሊናዮ፣ ዓንቶ ያርእየኩም ነይረ፣ ዮሴፍ ዝገበሮ ነገር የብሉ። ኣቦኡ ዝፈተዎ ኣቦኡ ይፈትይዎ። ሕልሚ ክሓልም ከሎ ዝያዱ ሕልሙ እንታይ ከም ዝኸውን፣ ነቲ ሕልሚ እዮም ክቐትልዎ ሓሲቦም። ንሽጦ እሞ እቲ ሕልሙ ኸ እንታይ ከም ዝኸውን ንርአዮም ተባሂሎም። እቲ ሕልሚ ከይፍጸም ምእንቲ፣ እቲ ሕልሚ ዝሃበ እግዚኣብሔር፣ ሙሴ እዮም ተባኢሶም። እቲ ሕልሚ ዝሃቦ እግዚኣብሔር። ዮሴፍ ካብ ርእሱ ኣይሓለመን። ነገር ግን ቀኒኦም ኣብ ልዕሌና ክስልጥን ክገዝእ ኢሎም ሲ እቲ ዘግዝኦ ዘሎ ንምንታይ እዩ ኣይፈለጡ። ዋይ ክብሪ ንኣምላኽ ይኹን። እንድሕር ሰልጢንካ እኳ ንስኻ ትሕግዘና እኳ፣ ንስኻ እንተሰልጢንካ እኳ፣ ሓውኻ እንድሕር ሰልጢኑ፣ ኣቱም ኣሕዋተይ፣ ሓውና ወይ ሓፍትና እንተሃብቲሙ ሲ፣ ከመይ ጽቡቕ መስለኩም? እንተኾነ ጀነሬስ ክኸውን እሞ ኣምላኽ እሞ ንልቡ ይዛረቦ፣ ይባርኸና፣ ብኸምኡ ይህበና ማለት እዩ። ሃብታም ስለ ዝኾነ የካፍለና። እንተዘይኮነ ኸ መለቅሒ ንረክብ፣ መለቅሒ ንረክብ ከማ። ሎሚ ግን ኣሕዋተይ ንርእስና ዘይሰለጠና ሓወይ ኣይስለጦ፣ ንዓና ዘይቀንዓና ልክዕ እዚ ሓይሊ እዚ ሎሚ እውን ይሰርሕ ኣሎ ብልኩም ኣለኹ ኣሕዋተይ። የሱስ ክርስቶስ ሓደ መዓልቲ ደቂ መዛሙርቱ ክከራኸሩ ከለዉ ሰሚዕዎም። ዘባእሶም ዝነበረ እንታይ እንትና ኢልና፣ ንሓድሕድኩም ኣብ መንገዲ እንታይ ኮንኩም ኢኹም ትካትዑ ነርኩም ኢሉ። ንምንታይ ኢኹም ትበኣሱ ነርኩም? ካባና መን ይዓቢ ዝብል እቲ ክፍሊ እዚ ይገርም እዩ። የሱስ ግን ኣብ መንጎኦም ህፃን ኣምፂኡ ይብለና። ኣሕዋት፣ ናብ ወንጌል ክንምለስ ፅቡቅ እዩ። እዚ ልብና ክንፍትሾ ፅቡቅ እዩ። ኣብ ሃዋርያት ዘመን ጳውሎስን ባርናባስን ተባኢሶም ኢሉ መፅሓፍ ቅዱስ ዲቅ ኣቢሉ የምፅኣልና። ኣብርሃምን ሎጥን ተባኢሶም ይብለና። ኣብርሃም ናብ ኣጋር ኣትዩ ይብለና፣ ኣመንዚሩ ይብለና፣ ምንም ከይተሰከፈ። መፅሓፍ ቅዱስ ንዳዊት፣ እዚ ጅግና ዳዊት፣ ኣብ ዘመኑ ተሳዒሩ ዘይፈልጥ ዳዊት፣ ንዕኡ እኮ ብዛዕባኡ ክዛረብ ከሎ እንታይ ይብለና? ዳዊት ኣመንዚሩ ቀቲሉ ይብለና። ቀታሊ ነፍሲ ኮይኑ ይብለና። ስለዚ ከይሓፈረ መፅሓፍ ቅዱስ ከይሸፈነ ንዳዊት እውን የቃልዖ። መፅሓፍ ቅዱስ እንታይ ስለ ዝተረደአ ይመስለኩም? ናይ ዳዊት ድኻም ንናይ እግዚኣብሔር ክብሪ ኣይትንክፎን። ናይ ሃዋርያት ድኻም ንናይ እግዚኣብሔር ክብሪ ኣይልውጦን እዩ። ናተይ ናትኩምን ድኻም ንናይ እግዚኣብሔር ቅልፅም ኣየድክሞን እዩ። እግዚኣብሔር ብርእሱ ዝነብር ፍጹም ጻድቕ፣ ፍጹም ዘይልወጥ ዘለዓለማዊ ኣምላኽ እዩ። የሱስ ክርስቶስ ጎይታ እዩ። እቲ ብሰብ ዘይዕቀን፣ ብኣገልገልቲ ዘይዕቀን፣ ብደቂ ሰባት ዘይዕቀን፣ ብልቢ ሰባት ዘይዕቀን፣ ብድኻም ሰባት ዘይዕቀን ኣምላኽ ብርእሱ ግን ዝነብር፣ ኣበር ዘይብሉ፣ እንታ ዘይወፆ፣ ብግርማ፣ ብስልጣን፣ ብሓይሊ ዝገዝእ ኣምላኽና ህያው እዩ። ክብሩ ድማ ኣይትንከፍን እዩ። ንሱ ዘለዓለማዊ እዩ ኣሕዋተይ። ነገር ግን እቲ ክፍሊ ዘለኣኹኹም ግን ኣብቲ ሻራን ቅንእን ዘለዎ ኣብኡ ኩሉ ዓይነት ምፍራስ ሕጊ ኣሎ። ስጋውነት ኣብ ዝተገልጸሉ ኣብኡ ዕግርግር ኣሎ። ዝገርመኩም ንየሱስ ክርስቶስ ንባዕሉ መጽሓፍ ቅዱስ ክዛረበና ከሎ ንየሱስ ክርስቶስ ንባዕሉ ፈሪሳውያን እንታይ ኮነም እዮም ጸሊኦሞ ተልና ካብ ናቶም ንላዕሊ ብዙሓት ደቂ መዛሙርቲ ስለ ዝገበረ ጲላጦስ ባዕሉስ ብቕንኢ ከም ዘተሓዝዎ ፈሊጡ ይብለና። እቶም ፈሪሳውያን ቅንኢ እዩ ነይሮም። ኣብ ቅድሚ ቅንኢ ማንም ሰብ ደው ክብል ኣይክእልን ኣሕዋተይ። ቅንኢ ኣብ ዘለዎ ኩሉ ዓይነት ክፍኣት ቅትለት ኣሎ። ስለዚ ይሞት ኢሎሞ ንየሱስ ክርስቶስ ክቐትልዎ ከማን ወዲ ገዛእ ህዝቦም ቃል ኣምላኽ ዝሰብኽ ኩሉ ዕለት ዕለት ኣብ መንጎኦም ዝነበረ ይሙት። ዋ፣ እንታይ ገይሩ እንተበሎም ይሙት ኢሎም ንክቐትልዎ ንባዕሉ እንታይ እዮም ኣልዒሎም እንተ ኢልና ደቂ ቢልያል ልክዕ ኣብ መጽሓፍ ቅዱስና ሎማዓንቲ ከዘክርኩም ኣሕዋተይ። ከምቲ ኩሉ እዋን ኣብ መጽሓፍ ቅዱስና ከም ዘሎ ኣብ ኩሉ እዋን ሪኢኹም ናይ ኢዛቤል መንፈስ ኢለ ክፍል የድሊ ሎማዓንቲ። ናይ ኢዛቤል መንፈስ እንታይ ዝገብር መስለኩም? ናቦት ዝበሃል ሰብኣይ ነይሩ ኣብ መጽሓፍ ቅዱስና። መሬት ነይራቶ፣ ኣታኽልቲ ወይኒ እያ ዝወረሰ። እዚ ከዓ ብመጽሓፍ ቅዱስ መሰረት በቲ እግዚኣብሔር ዝሃቦም ዝወረስዎ ኣይሸጥዎን እዮም። ሓደ መዓልቲ ግን ኣክዓብ ዝበሃል ንጉስ ምስ ረኣዮ ፈትይዎ። ስለዚ ሽጠለይ ኢልዎ፣ ወላ ድላይካ ክህበካ ኢልዎ። ኣነ ኣታኽልቲ ሓምሊ ክገብሮ እዩ። ናቦት ከዓ ብኽፍኣት ዘይኮነሲ ኣይ ኣይፋልን እዚ ርስቲ እዩ ኣይሸጦን ምስ በለ ሽዑኡ ኣክዓብ ኣብ ገዝኡ መፂኡ ሕቑኡ ሂቡ ደቂሱ። ሕጂ ከምኡ ዝገብረሉ ዘሎ ምኽንያት ሰበይቱ ይፈልጣ እዩ። ኢዛቤል ሽዑ ብስጋ ነይራ፣ ሕጂ ከዓ ብመንፈስ ዝሰርሕ ዘሎ ናይ ኢዛቤል መንፈስ ይፈልጣ እዩ። ክፉእ መንፈስ፣ ቀታሊ መንፈስ ይፈልጣ እዩ። ስለዚ እንታይ ኮንካ ኢኻ ደኣ ከምዚ ኢልካ ደቂስካ ኢላቶ። ኣይ ናቦት እንድዩ ከምዚ ገይሩኒ ምስ በለቶ፣ እንታይ ገደሰካ እሞ ንስኻ ንጉስ እንዲኻ ማሕተም እሞ ምጻእ ኢላቶ። መጽሓፍ ቅዱስ ዝብለና ደቂ ቢልያል ኣምጽያ ብሓሶት ዝምስክሩ፣ ኣውት ኦፍ ብሉ ዝዛረቡ፣ ብሓሶት ዝምስክሩ ኣምጽያ ንንጉስን ንኣምላኽን ክጸርፍ ከሎ ርኢናዮ ዝብሉ ደቂ ቢልያል ይብሎ መጽሓፍ ቅዱስ። ደቂ ቢልያል ቀደም ነይሮም ኣብ ዘመን፣ ምክንያቱ ናይ ኢዛቤል መንፈስ ዘስርሖም ስለ ዝኾነ፣ ኣብ ዘመን ኣክዓብ ነይሮም፣ ኣብ ዘመን የሱስ ክርስቶስ ከዓ ነይሮም፣ ኣብ ዘመንና ከዓ ኣለዉ። ኩሉ ግዜ ከዓ ክህልዉ እዮም። ምክንያቱ ኣቦ ሓሶት ዝኾነ ሰይጣን ዋና ስርሑ እንታይ ትብሉኒ? ዋና ንብረቱ ኣቦ ሓሶት እዩ። ካብ ርእሱ እዩ ዝዛረብ። ስለዚ ክንጥንቀቐሉ ግባኣና። ንሕና እውን ከይጥቀመልና ክዓዪ ከሎ ናይ ኢዛቤል መንፈስ ከዓ ክንላለዮ ግባኣና። እቲ መንፈስ እዩ። ንሕና ቅልስና ምስቲ መንፈስ እምበር ምስ ሰብ ኣይኮነን። ንየሱስ ክርስቶስ ንምንታይ ሰቒሎሞ እንድሕር ኢልና ብቅንኢ እዩ ይብለና መጽሓፍ ቅዱስ። ቅንኢ ኣብ ዘለዎ፣ ሻራ ኣብ ዘለዎ ኣብኡ ምፍራስ ስርዓት ኣሎ ይብለና ኣሕዋተይ። ኣብቲ ምንጪ እንድሕር ከይድና ኣብቲ ቅንእን ኣብኡ ሻራን ዘለዎ ኣብ ኩሉ ዓይነት ምፍራስ ኣሎ ልብና። ስለዚ መጽሓፍ ቅዱስ ሎሚ ናባና እውን ክኣቱ ይኽእል። ናይ ኢዛቤል መንፈስ ይቃለሰና። ንኩሉ ሰብ እዩ ዝቃለሶ፣ ንኩሉ ሰብ እዩ ዝቃለሶ፣ ይቃለሰና። ልብና ክንሕልዎ ይግባኣና። ልብና ህይወት ካብ ልቢ እዩ ዝፍልፍል፣ ህይወት ካብኡ እያ ትፍልፍል። ልዕሊ ኩሉ ንልብኻ ሓልዎ ይብለና። ልብና ክንሕልዎ ይግባኣና። ንክስቶ ሰሪሕሉ ንክስቶ ዘይኮነስ ንነፍሲ ወከፍና እዚ መንፈስ እዚ ሕጂ እውን ይጻላትወና ኣሎ ኣሕዋተይ። ልብና ክንሕልዎ፣ ብሓቂ ክንሕልዎ ይግባኣና። ብቃል ኣምላኽ ጋርድ ክንገብሮ ይግባኣና። መጽሓፍ ቅዱስ ልብኹም ጋርድ ግበሩ፣ ኣእምሮኹም ጋርድ ግበርዎ፣ ሓልዎ እዩ ዝብለና። ስለዚ ድማ እዮም ኣብዚ ዘመን ሃዋርያት እውን ተሪኢኹም፣ ኣብዚ እዋን እዚ እውን ከም ዝበልኩም ምኽኣልኩ ኣብ ዘመን ሃዋርያት ንጳውሎስን ንባርናባስን ኮነ ንጳውሎስን ሲላስን እቶም ኣይሁድ ብቕንኢ ይብለና፣ ብቕንኢ የዕገርገርዎም ይብለና። መጽሓፍ ቅዱስ እናመፁ ኣይሁድ ኣብ ዝኣተዎ ጳውሎስ ክሰብኽ ከሎ እናመፀ ንመን እዮም ዘዕገርግርዎም መስለኩም? ነቶም ኣህዛብ እዮም ዘለዓዕሉ። ኣብ ገሊኡ እቶም ኣይሁድ እዮም። ነገር ግን ንመን የልዕልዎ መስለኩም? ነቶም ኣህዛብ የልዕልዎም፣ የዕገርግርዎም። ልክዕ ከምቲ ንየሱስ ክርስቶስ ዝገበሮ ንጲላጦስ ኣይሁዳውያን እቶም ፈሪሳውያን ነቶም ኣይሁድ ጥራይ ዘይኮነስ ንመን እዮም ኣዕገርጊሮሞም? ንሮማውያን እዮም ኣልዒሎሞም። ዳሕራይ እውን ኣብ በዓል ጳውሎስ ዘመን እውን ንመን እዮም ዘዕገርግርዎም ነይሮም ምስለኩም? ክመፁ ከዕገርግርዎም ከለዉ ነቶም ኣህዛብ የዕገርግርዎም ነይሮም። ኮነ ኢሎም መፂኦም የዕገርግርዎም፣ የናውፅዎም፣ ሰላም ይኸልእዎም። እዚ መንፈስ እዚ ኣብ ዘመናት ዝዓይ፣ ኣብ በዓል ጳውሎስ ዓዩ፣ ኣብ በዓል ኣክኣብ ሰሪሑ፣ ሕጂ እውን ዝዓይ ናይ ኢዛቤል ቀታሊ መንፈስ ይበሃል። ይዓይ ኣሎ ኣብ ዘመንና ከዓ። ካብ ርእሱ ዝዛረብ፣ ካብ ርእሱ ዝዛረብ ናይ ወዲ ቢልያል መንፈስ። ኣብ ግብረ ሃዋርያት ምዕራፍ 17 ቁፅሪ 13 እዚ ካልኣይ ጉዕዞኦም ክኸዱ ከለዉ ሃዋርያት በዓል ጳውሎስ ማለት እዩ። ጳውሎስ ምስ ሲላስ ከይዱ ድሓር ኣብ ቤት ማእሰርቲ ተኣሲሩ፣ ካብ ቤት ማእሰርቲ ዘሚሮም ምስ ወፁ ኣብ ደገ ምስ ከዱ ኣብ ተሰሎንቄ ዝነበሩ ኣይሁድ ከዓ ጳውሎስ ኣብ ቤርያ ድማ ቃል ኣምላኽ ከም ዝነገረ ምስ ሰምዑ ነቲ ህዝቢ ክዘርጉን ከናዕውን ናብኡ መፁ። ረኣይዎ፣ እዚ መንፈስ እዚ ኩሉ ግዜ ዝዓይ ነበረ። ነቲ መንፈስ፣ ነቲ ህዝቢ ክዘርጉን ከናዕቡን ናብኡ መፁ። ሎሚ እውን ክዘርጉን ከናዕቡን ዝስልጥን መንፈስ ኣሎ ማለት እዩ። ኩሉ ግዜ ክንዛረበሉ ከለና ጥራይ ፕራክቲካሊ ክዘርጉን ከናዕቡን ዝመፁ መናፍስቲ ኣለዉ። መንፈስ ሰይጣን ግን ሰብ እዩ ዝጥቀም። ክዘርጉን ከናዕቡን መፁ ይብለና። ስለዚ መፅሓፍ ቅዱስ እንታይ ይብለና? ሓደ ነገር ናይ ሃዋርያ ጳውሎስ እንመሃሮ ናይ ብሓቂ ቻለንጅ ዝገብረና ዓይ ኩሉ መዓልቲ እንታይ ኢልና? ንሱ ባዕሉ ክዛረብ ከሎ ኣብ ካልኣይ ጢሞቴዎስ ምዕራፍ 3 ቁፅሪ 12 ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። ሪኢኹም? ንኣምላኽ እናፈርሀ ክነብር ዝደሊ ሰብ፣ ብክርስቶስ የሱስ ብፍርሃት ኣምላኽ ክነብር ዝደሊ ሰብ ክስጎግ እዩ፣ ክሕመ እዩ፣ ክፅላእ እዩ፣ ክፅልም እዩ፣ ብሓሶት ክምስክሩሉ እዮም፣ ከናዕ ብዙሕ እዩ ዝኸውን። ዝደሊ ሰብ ግን ክፅበየ ኣለዎ። ዝገርም እኳ እዩ። እዚ ሪያሊቲ እዚ ከመይ ከቢድ መስለኩም ኣሕዋተይ? ናይ ብሓቂ ብክርስቶስ የሱስ ብፍርሃት እግዚኣብሔር ክትነብር ትደሊ እንድሕር ኮንኪ ጸላኢ ከሳድደኪ እዩ። ጸላኢ ሓሶት ወረ ከውርየልኪ እዩ፣ ከጸልመኪ እዩ። ክጽልኢ ኢኺ፣ ብኣህዛብ ክጽልኢ ኢኺ። ኩሎም ሰባት ንኽርእዩኻ ክጸልኡኻ እዮም። ምኽንያቱ መጽሓፍ ቅዱስ ብክርስቶስ የሱስ ብፍርሃት እግዚኣብሔር ክትነብር እንድሕር ደሊኻ ምስጓግ፣ ምስጓግ ዝብል ቃል ኣምላኽ they will be persecuted። እንታይ ማለት ይመስለኩም? ክጽልኡ እዮም፣ ክስጎጉ እዮም፣ ክጽረፉ እዮም፣ ክሕመዩ እዮም፣ ክጽልሙ እዮም። እዚ ማለት እዩ። ካብ ጳውሎስ እንመሃሮ እምበኣር ኣሕዋተይ፣ ጳውሎስ ኣብ ምዕራፍ 16 ተኣሲሩ፣ ኣብ ምዕራፍ 14 ተወጊሩ ብእምኒ፣ ኣብ ምዕራፍ 14 ሰቢኹ ምስ ወደአ ወጊሮሞ፣ እምኒ ገይሮም ወጊሮሞ። ተወጊሩ ከዓ ተሲኡ ከይዱ ከዓ እንደገና ክብሪ ሰበኸ። መፅሓፍ እምኒ ገይሮም ወጊሮሞ፣ መይት ኢሎም እዮም ሓዲጎሞ። ደናጉላ ገይሮም ድዋዕዋዕ ኣቢሎሞ፣ ፈጋጊኦሞ፣ ቀቲሎሞ እዮም ከይዶም። እዚ ሰብ እዚ እቶም ብክርስቶስ የሱስ ከም ፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ፣ ክቕተሉ፣ ክፍግኡ፣ ክሕመዩ፣ ክጽልኡ ምዃኖም ሲ መጽሓፍ ቅዱስ ኣቐሚጥልና ኣሎ። ስለዚ እምበኣር ማንም ሰብ ብክርስቶስ የሱስ ከም ፍርሃት ኣምላክ ክነብር ዝደሊ ሰብ ክጽበየ ኣለዎ። ክጽበይ ኣለኪ ማለት እዩ። እንድሕር ደኣ ስደት ዘይመጸካ ሎማዓንቲ ሓደ መዓልቲ ክመጻካ እዩ። ጸሊ፣ ገጽ ኣምላኽ ደሊ። ድለ እሞ ዕዮ ኣምላኽ ዕዮ እሞ ብዜሮ ተበጊሶም ሰባት ክጸልኡኻ ክትርኢ እዮም። ካብ ዜሮ ሰባት ማለት መንፈስ ሰይጣን ከይተረድኦም እዮም። ተረዲእዎም ከይመስለኩም። ከይተረድኦም ይጸልኡኻ፣ የሳጉጉኻ፣ የሳጉጉዋ፣ ይድርብዩ። ነዚ ሰብ እዚ የዕገርግርዎ፣ ደድሕሪኡ ደናጉላ ይፍጽፍጽዎ፣ ይጸልእዎ ነይሮም። ኢንፋክት ሃዋርያ ጴጥሮስ ንባዕሉ ከምዚ ኢሉ ኣሎ፣ ከም ክርስትያን መከራ እንተጸገበ ግና ኢሉ። ከም ክርስትያን መከራ ይጽገብ እዩ። ኣቱም ኣሕዋት፣ ዝገርም እኮ እዩ። ለካ መከራ ምጽጋብሲ ፓርት ኦፍ ክርስቲያኒቲ ማለት እዩ። መከራ ምጽጋብ ክብል ከሎስ ብንጽህናኻ ከለኻ። እዚ ስም እዚ ንኣምላኽ፣ ስለዚ ስም እዚ ንኣምላኽ የመስግኖ እምበር ኣየሕፍሮ። ስለ ክርስትና፣ ዋ፣ ከመይ ጌርካ ከተመስግኖ ትኽእል? እናተሰደድካ ከለኻ፣ እናተሓመኻ ከለኻ፣ እናተጸላእካ ከለኻ፣ ብብዙሕ ነገር እናሓለፍካ ከለኻ ከመይ ኢልካ ከተመስግን? በየናይ ሓይሊ? በየናይ ሓይሊ ተመስግን ኣይፈልጥን። ነገር ግን መጽሓፍ ቅዱስ ንኣምላኽ የመስግኑ እምበር ኣይሕፈር። ምኽንያቱ እቶም ብክርስቶስ የሱስ ከም ፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ፣ ፐርሲኪዩት ክኾኑ እዮም፣ ክባረሩ እዮም፣ መከራ ክበጽሖም ጽሑፍ እዩ ማለት እዩ። የሱስ ክርስቶስ ክስዕበኒ ዝደሊ እንተ ደኣ ኣሎ ኮይኑ መስቀሉ የልዕል እሞ ኢሉ። እዚ መስቀል ግን ከመይ እዩ ኣሕዋተይ? እዚ ሰብ እዚ፣ እዚ ሃዋርያ እዚ እምበኣር እቲ ዝገርም ብፍላይ ዝምክሓሉ ትምክሕቲ እንታይ እንተ ደኣ ኢልኩም፣ እዚ ነገር እዚ ዝምክሓሉ ግርም እዩ ዝብለና ኣነ በቃ። ካብ እዚ ሃዋርያ እዚ ንምሃሮ እንታይ እንተ ደኣ ኢልናሲ፣ ይጸልእዎ፣ የባርርዎ፣ ይሰጉዎ፣ ብዙሕ መከራ የሕልፍዎ፣ ብደናጉራ ይጭፍጭፍዎ፣ መርከብ ትስበሮ፣ እዚ ኩሉ እናኾነ ከሎ ግንሲ ኣብ ካልኣይ ቆሮንጦስ ምዕራፍ 11፣ ብፍላይ ካልኣይ ቆሮንጦስ ክዛረብ ከሎ ጳውሎስ እቲ ዝዓበየ ብዙሕ ግዜ ብዛዕባ ዝሓለፎ መከራ ተዛረበሉ ካልኣይ ቆሮንጦስ ምዕራፍ 4፣ ቁጽሪ ምዕራፍ 6፣ ምዕራፍ 11 እዩ። ኣብዛ ሰለስተ ምዕራፍ እንተ ርኢኹምን ብዙሕ እኳ ከንብቦ እናኸኣልኩ ከለኹ ሓደ ክፍሊ ከንብበልኩም እየ። ካልኣይ ቆሮንጦስ ምዕራፍ 11 18፣ ምስ ግዜ እናሓለኹ፣ ብዙሓት ከም ስጋ ካብ ዝምክሑስ ኣነ እውን ክምካሕ እየ። ሕጂ ሃዋርያ እንታይ ይብል ኣሎ? ሕጂ ዝምክሓሉ ነገር ኣለኒ ይብል ኣሎ። ዝምክሓሉ ነገር ኣለኒ ክብል ከሎስ ኣነ እንታይ መሲልኒ? ኣገልጊለ፣ ሰቢኸ፣ ተፈዊሶም ሰባት ኢደይ ምስ ኣንበርኩሎም እቲ ምዉት ዝነበረ ተሲኡ፣ እቲ ሓንካስ ተሲኡ፣ ንሓደ ጠንቋሊ ዓይንኻ ክትዕወር ኢኻ ምስ በልክዎ ዓዊሩ ኣይኮነን እዩ። ዝገበሮ ትምህርቲ ተኣምራትን በዚ ብየሩሳሌም ሓሊፈ ከምዚ ኢለ ሰቢኸ ገለ ከይመስለኩም ዝሰበኾ፣ ብዛዕባ ዝሰበኾ ዝገበሮ ተኣምራት ኣይኮነን ዝምካሕ ዘሎ እዚ ሃዋርያ እዚ። ትምክሕቱ ግን ሓደ እዩ። መጽሓፍ ቅዱስ መከራ ጻድቕ ብዙሕ እዩ ኢልዎ፣ እግዚኣብሔር ግን የናግፎ። መከራ ጻድቕ ብዙሕ እዩ፣ እግዚኣብሔር ግን የናግፎ። ጻድቕ መከራ ክሓልፍ ብግዲ እዩ፣ እግዚኣብሔር ግን የናግፎ እዩ። ስለዚ መጽሓፍ ቅዱስ ኣብ ቀዳማይ ጴጥሮስ 3:16 ቅድሚ ምኻደይ፣ ኢንፋክት ኣብ ግብረ ሃዋርያት 17:13 እታ ዘንበብኩልኩም ዓንቱ እያ ኣላ፣ ክዘርጉን ከናዕቡን መጺኦም ኣለዉ። እሺ፣ ክምካሕ ከሎ እዚ ሃዋርያ እዚ ከምዚ ኢሉ፣ ኣብ ምዕራፍ 4ን ኣብ ምዕራፍ 6 ዘሎ ኣንብብዎ። ካልኣይ ቆሮንጦስ ብዙሕ እዩ ተመኪሑ፣ ብዙሕ፣ ብዙሕ። እቲ ዝምክሓሉ ነገር ከኣ እንታይ እዩ? ዝገበሮ ተኣምራት ኣይኮነን። ካብኣተን ገለ ክፍሊ ከንብበልኩም እየ። ኣብ ምዕራፍ 11 ካብ ዘለዋ፣ ካብዘን ክምካሕ ግባኣኒ ምስ በለ ከምዚ ኢሉ ሽዑ ኣብ ታሕቲ፣ ብኣይሁድ ሓሙሽተ ግዜ ንኣርብዓስ ሓደ ጎደል ተገሪፈ። እዚ ሃዋርያ እዚ ትምክሕቱ ሲ ዝረኸቦ መከራ እዩ። ምኽንያቱ እቶም ብክርስቶስ የሱስ ከም ፍርሃት ኣብ እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም፣ ክጽልኡ እዮም፣ ክሕመዩ እዮም። ሕጂ ስለዚ ብምንታይ እዩ ዝምካሕ ዘሎ መስለኩም? ብኣይሁድ ሓሙሽተ ግዜ ንኣርብዓስ ሓደ ጎደል ተገሪፈ እዩ። ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ። ሰለስተ ሳዕ ከኣ እታ ዝነበርኩዋ መርከብ ተሰብረት። ለይትን መዓልትን ኣብቲ ማዕሙቕ ባሕሪ ሓዲረ ወዓልኩ። ብዙሕ ግዜ ኣብ መገሻታት ነይረ፣ ኣብ ርባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን፣ ብብዙሕ ግዜ ብምንቃሕ፣ ብጥሜት፣ ብጽምኢ፣ ብብዙሕ ግዜ ብጾም፣ ብቁሪ፣ ብዕርቃን ነይረ እዩ። በዚ ዝምካሕ ሰብሲ፣ በቲ ዝሓልፎ መከራ ዝምካሕ ሰብ፣ ዝገበሮ ተኣምር ኣይኮነን ዝምክሖ ዘሎ። ጳውሎስ ምናልባት ብዙሕ ተኣምራት ኣብ ግብረ ሃዋርያት ተሰኒዱ ዘሎ ንርኢ ኣለና። ብዙሕ ተኣምራት ገይሩ ክኸውን ይኽእል። መጽሓፍ ቅዱስ ሃዋርያት፣ ብኢድ ሃዋርያት ከኣ ብዙሕ ትምህርትን ተኣምራትን ተገብረ ይብለና እዩ። መንፈስ ቅዱስ ዝደለዮ ኩሉ እዩ ሬኮርድ ኮይኑ ጸኒሕና ወይ ከኣ ተጻሒፉ ዘሎ። ነገር ግን ብጳውሎስ ዝተገብረ ተኣምራት ብዙሕ ክኸውን ይኽእል እዩ። እቲ ተኣምር ግን ባዕሉ ጳውሎስ ክዛረበሉ ከሎ ኣብ መልእኽቱ እኳ ኣይትርእይዎን እዮም። ኣብ መልእኽቱ ሓደ ግዜ ኣብ ሓደ ገዛ ኣትየ እቲ ወዲ እናመሃርክዎም ከለኹ ብፍኒስትራ ወዲቑ ይሞተልኩም። እዚ ጳውሎስ፣ ከም ጳውሎስ እዩ ዝዛረብ ዘለኹ። ደሓር ወሪደ ንታሕቲ ብስም የሱስ ኢለ ኣተንሲኤዮ ዝብል ኣብ ወላ ሓደ ጽሑፋቱ ዶክትሪን እዩ ጽሒፉ፣ መምርሒ እዩ ጽሒፉ እምበር ዝገበሮ ተኣምራት ከም ሪኮርድ ገይሩ ክምክሓሉ ከሎ ምውሲ መይቱ። ብፍኒስትራ እኮ ኣይኮነ ዘሊሉ እኮ ወዲቑ እኮ፣ ደቂሱ እኮ ወዲቑ መይቱ። ግን ከይደ በኢየሱስ ስም ተበልኮስ ተሲኡ ኢሉ ክምካሕ ከሎ ኣይትርእይዎን እዮም። ወይ እውን እግሩ ዝሞተ ሰብኣይ ጸኒሕናሲ በኢየሱስ ስም መንፈስ ቅዱስ መሊእኒ ትስእ ምስ በልክዎ ተሲኡስ እቶም ህዝቢ ሽዑ ኣምላኽ ኢኹም ኢሎም ንዓይ ሄርሜስ ዴን ዋትኤቨር ሽም ሂቦምኒ መስዋእቲ ክስውኡልና ምስ ደለዩ ኣነ በጃኻትኩም ከይትስውኡ ኢለ ኣብየ። ኣይተንብብዎን ኢኹም እዚ ዝገበሮ ትምህርቲ ተኣምራት ኣይተንብብዎን ኢኹም። ሓደ ጠንቋላይ ምስ ተቃወመኒ በኢየሱስ ስም ንስኻ ኣዒንትኻ ኢድ ኣምላኽ ኣብ ልዕሌኻ ዓውር ኢሉስ ዓውር ኢሉ ክምስክርን ክምካሕን ከሎ ኣይትርእይዎን ኢኹም። ሓንቲ ነገር ግን ክምካሕ ከሎ ትርእይዎ። ብዝገበሮ ብዝሓለፎ መከራ፣ ብዝሓለፎ ስደት፣ ብዝሓለፎ ጥሜት፣ ብዝሓለፎ ምጭፍጫፍ፣ ብዝሓለፎ መግረፍቲ ክምካሕ ከሎ ንርእዮ። ኣቱም ኣሕዋተይ፣ ኣነ ንስኻትኩምን ሎምሲ ካብዚ ሃዋርያ እዚ ዘመክሓና ነገር ባዕሉ የሱስ ጳውሎስ ከምዚ ኢሉ ኣሎ፣ ኣብ ስጋይሲ ዕላመት ክርስቶስ። ሕጂ ናይ የሱስ ክርስቶስ እቲ ስምብራሲ ኣለና ዶ ኮን ይኸውን? ኣቱም ኣሕዋተይ፣ ዝተገረፍናሉ፣ መከራ ዝሓለፍናሉ፣ ጳውሎስ ዕላመት ክርስቶስ ኣለዎ። ናይቲ መስቀል ምልክት የሱስ ክርስቶስ ሎሚ ኣብ ኣእዳዉ ዝተሸንከረ፣ ጎኑ ዝተበስዐ ምልክት ኣለዎ። እቲ ምልክትሲ ኣሎ። እተሸንከረሉስ ስሌና ክብል ዝሓለፎስ ኣለዎ። ኣነ ንስኻትኩም ነዚ ዕላመት የሱስ ክርስቶስ ኣብ ስጋናስ ብጾርናዮ እንታይ ኮን ኣሎ ይኸውን? መጽሓፍ ቅዱስ መሳርርቲ ደኣ ንሕና ከይንኸውን፣ ምናልባት ከምቲ መጽሓፍ ቅዱስ እንታይ ይብለና? ንስኻትኩም ከም መንፈሳውያን ክተህድእዎ ምስ በለሲ፣ ንሰብ ቆሮንጦስ ከ እንታይ ኢልዎም? ክትዕመፁ ደኣ ኣይግባኣኩም፣ ክንዕመፅ ደኣ ኣይግባኣ እምበር ክንዕምፅ ኣይግባኣናን። ክንጉዳእ ደኣ ኣይግባኣና እምበር ንኻልኦት ክንጎድእ ኣይግባኣናን። ክንድፋእ ደኣ ኣይግባኣና እምበር ክንደፍእ ኣይግባኣናን እዩ። ወንጌል ንዝደፍኣካ ትደፍኦ ብዕፅፊ ኣይብልን። ወንጌል ንዘሳድደካ ብዕፅፊ ተሳድዶ ኣይብልን። ወንጌል ብሓሶት ንዝለዓለካ ሰብ ሓቅኻ ከተመስክር ምእንቲ ተላዒልካ ኣይብልን እዩ። ንዝጸልኣካ ጸልየሉ እዩ ዝብል። ይገርም እኳ እዩ። ኣብ ፕራክቲካል ከቢድ ብርግጽ፣ ነገር ግን ስለቶም ዝጸልኡኻ ጸሊ እዩ ዝብል። ነቶም ዝጸልኡኻ ኣፍቅር እዩ ዝብል። ዝገርም እኳ እዩ። ስለቶም ዘሳድዱኻ ጸሊ እዩ ዝብል ኣሕዋተይ። ንርእስኻ ኸዓ ተሓሎ እዩ ዝብል። ንኻልኦት ከይተሳድድ ምእንቲ ልብኻ ሓልዎ። መሳደዲ ኮይንካ ከይትርከብ፣ ናይ ሳውል መንፈስ ቅድሚ ምድሓኑ ናባኻ እውን ከይመጽእ ምእንቲ ልብኻ ሓልዎ። ካብ ዓመፅ ልብኻ ሓልዎ። ልቢ ክዕምፅ ይኽእል እዩ ኣሕዋተይ። ናይ ማንም ሰብ ልቢ ክዕምፅ ይኽእል እዩ። ልብና ተዘይሓሊናዮ ከይተረዳእና ልብና ተለዊጡስ ዓመፀኛ ኮይና ነብስና ክንረኽባ ንኽእል ኢና። ነቲ ሓቂ ናይ ኣምላኽ ክንቃወሞ ክንረኽቦ ንኽእል ኢና። ልብና እንተ ደኣ ተለዊጡ ብገለ ጸላኢ ዘርኢ ዘሪእልና መጽሓፍ ቅዱስ ሓንሳብ ሓንሳብ ኩላና ንምካሓሉ ኣሎ ይሁዳ ዝበሃል ሰብኣይ። ነገር ግን መጽሓፍ ቅዱስ ይሁዳ ከም ሃዋርያት ዝተመርጸ ሰብ እዩ ነይሩ። ከም ሃዋርያት ዝተመርጸ፣ በእዳዉ ትምህርትን ተኣምራትን ዝተገብረ፣ በእዳዉ ኣጋንንቲ ዝወፀ ሰብኣይ እዩ ነይሩ። እዚ ሰብኣይ እዚ ግን መጽሓፍ ቅዱስ ኣብ ልቡ ድማ ሓሳብ ኣእተወ ይብለና። ርኢኹም፣ ዲያብሎስ ዘርኢ ክዘርእ ኣብ ልብና እንተ ደኣ ብገለ ክኢሉ ሽግር እዩ ኣሕዋት። እቲ ናብ ይሁዳ ዘርኢ ዝዘርአ ናባኻ፣ ናባኺ፣ ናብ ነፍሲ ወከፍና ክዘርእ ይኽእል እዩ። ልብና ክሽፍተና ይኽእል እዩ። ልብና ኣብ ዘይደለናዮ ክንረኽቦ ንኽእል ኢና ኣሕዋት። ልብና ሸፊቱ ሲ ርሒቑ ክንረኽቦ። ስለዚ ድማ ኢና ኩሉ መዓልቲ "ወኣምላኽ መርምረኒ፣ ወኣምላኽ ፈትሸኒ እሞ መርምረኒ" ኢልና ኣብ ቅድሚ ኣምላኽ ክንመጽእ፣ ክንንሳሕ፣ ክንናዘዝ ዝግብኣና። ኣሕዋተይ፣ ኣብ ቅድሚ እግዚኣብሔር ክንመጽእ ከለና ሎሚ እኳ ምናልባት ኦልድ ፋሽን እዩ ዝኸውን ምንሳሕ ዝበሃል። እቲ ምንሳሕ እውን ብዙሕ ኣይንሰብኮን ኢና ከም ዝግባእ። ስለ ዘይንሰብኮ ከዓ ልብና እናዓመፀ፣ ልብና እናሸፈተ ነፍስና ኣብ ካልእ ንረኽባ ኣለና። ንስሓ ግን ናይ ብሓቂ ክንንሳሕ ከለና "ወኣምላኽ ፈትሸኒ፣ ወኣምላኽ መርምረኒ፣ ልበይ ፈትሾ።" ምኽንያቱ መጽሓፍ ቅዱስ ንርእስኻ ከዓ ተጠንቀቕ እዩ ዝብል። እቲ ደው ኢሉ ዘሎ ዝመስሎ ሲ ከይወድቕ ምእንቲ ይጠንቀቕ እዩ ዝብል። ንርእስኻ ከዓ ተጠንቀቕ። ማንም ንማንም ከመላኽተሉስ ኣይክእልን። ናብ ርእስና እንተፈረድናስ ኣይንኹነንን። ናብ ርእስኻ እንድሕር ፈሪድካ ካብ ኩነኔ ኢኻ ሓራ ትወፅእ። ካብ ኩነኔ ሓራ ትወፅእ። ምኽንያቱ ናብ ርእስኻ ትፈርድ እሞ ሓራ ትኸውን። ልብኻ ኣብ ቅድሚ እግዚኣብሔር ትመፅእ እሞ "ወእግዚኣብሔር ፈትሸኒ፣ ወእግዚኣብሔር መርምረኒ፣ ወእግዚኣብሔር ለውጠኒ" ትብሎ። ወእግዚአብሔር ምለሰኒ ትብሎ። ልበይ ፈትሾ፣ ልበይ ዓሚፁ ከይረኽቦ እሞ ንሓሳብካ ከይፃረር፣ ከም ደቂ እስራኤል ከየጉረምርም፣ ከይፃረሮ፣ ንሓሳብካ ንመገድኻ ከይፃረሮ፣ ኣምላኽ ርዳእኒ ክንብል ይግባአና። ዝፃረር ሰብ ካብ ርእሱ ከይመስለኩም፣ ዘርኢ እንድሕር ዘሪእካ ነፍስኻ ኣብቲ ሓደ ቦታ ትረኽባ። ስለዚ ዘርኢ ከይዝረኣና ምእንቲ ክንጥንቀቕ ይግባአና። ኩሉ መዓልቲ ብፆም፣ ብፀሎት፣ ብምቕናሕ፣ ኣብ ቅድሚ እግዚኣብሔር ብምቕራብ፣ ብንስሓ ክንቀርብ ይግባአና። ብንስሓ ኣንታ እግዚኣብሔር ኣምላኸይ መርምረኒ፣ ፍለጠኒ ክንብሎ ይግባአና። ክንንሳሕ ይግባአና። ልብና ክንፍትሾ ይግባአና። ህይወት ካብኡ ስለ ትፍልፍል ሓጢኣት ኣብ ደገ ኣይኮነን ዘሎ ኣሕዋት፣ ሓጢኣት ኣብ ውሽጢ ሰብ እዩ ዘሎ። ገሊና ሎም መዓልቲ ምናልባት ሰብ ብባህሪኡ ወዲ ቁጣዓ እዩ። እዚ ናይ ወዲ ቁጣዓ ባህርና ብየሱስ ክርስቶስ ዳግም ብምውላድ ጥራይ እዩ ዝሕደስ። ዳግም ብምውላድ ምስ ተሓደሰ ግን ኩሉ መዓልቲ ልብና ክንሕልዎ ይግባአና። ህይወት ካብኡ ስለ ዝፍልፍል። እምበኣር ኣሕዋተይ፣ ካብዚ ሃዋርያ እዚ እንመሃሮ ሎም መዓልቲ ክልተ ነገር ክነግረኩም። እቲ ሓደ ኣብ ቃል ኣምላኽ ዘይምምስማስ እዩ። ዘየመሳምስ፣ ዘይፈርሕ፣ ተባዕ ሰብ ነይሩ። ስለዚ ንቃል ኣምላኽ ዘይነመሳምስ፣ ቃል ኣምላኽ እንድሕር ኢላ ርእስና ምስ ቃል ኣምላኽ፣ ምስ ሰብ ኣይኮንና ንዕቅና። ርእስና ምስ ኣገልገልቲ፣ ምስ ሃዋርያት ኣይኮንና ንዕቅና። ርእስና ምስ ጴጥሮስ ኣይኮንና ንዕቅና። ሃዋርያ ጳውሎስ ምስ ርእሱ ምስ ጳውሎስ ዝዕቅና ነይሩ፣ ከም ባርነባስ ምስ ተገበዘ ነይሩ። ባርነባስ ንኣህዛብ ከይዱ ዝሰበኸ ጅግና ናይ ኣምላኽ ሰብ እዩ። ነገር ግን ጴጥሮስ ክግበዝ ከሎ ምናልባት ግዲ ርእሱ ምስ ጴጥሮስ ይዕቅና ነይሩ ኮይኑስ ምስ ጴጥሮስ ተገቢዙ። ኣሕዋተይ፣ ርእስና ምስ ኣገልገልቲ እንተ ደኣ ንዕቅና ኣለና ኮይና፣ ኣገልገልቲ ክወድቁ ከለዉ ምስኦም ክንወድቕ ኢና። ኣገልገልቲ ክደኽሙ ከለዉ ምስኦም ክንደክም ኢና። ኣገልገልቲ ጻሕ ኢሎም ክወድቁ ከለዉ ሰብ ስለ ዝኾኑ ንሕና እውን ጻሕ ኢልና። ርእስኻ ምስ ቃል ኣምላኽ፣ ምስ ጎይታ ኢኻ። ኣነን ንስኻትኩምን ክንመስሎ ተጸዋዕናሉ ንየሱስ ክርስቶስ እምበር ንማንም ክንመስል ኣይተጸዋዕናን። ንማንም ክትመስሉ ኣይተጸዋዕኩምን። እቲ ጀማርን ደምዳምን እምነትኩም ዝኾነ የሱስ ክርስቶስ ንዕኡ ክትመስሉ ኢኹም ጸዊዕኩም። ናብኡ ምስ ትጥምቱ ተንጸባርቑ። ናብኡ ምስ ንጥምት ነንጸባርቕ፣ ገጽና ኸኣ ኣይሓፍርን። ስለዚ ክንጥምቶ ዝግብኣና ንቃል ኣምላኽ እዩ። ከየመሳመስና ወይ ከዓ ኮምፕሮማይዝ ከይገበርና፣ በዓል እገለ ገይሮሞ እንድዮም። ኣገልገልቲ ከምዚ እንድዮም ርኢናዮም። ኣገልገልቲ ጴጥሮስ ተባኢሱ እንድዩ፣ ጴጥሮስ ርእሱ ፈልዩ እንድዩ፣ ኣገልገልቲ ወዲቖም እንድዮም ክንብል ኣይግብኣናን እዩ። ኣገልገልቲ ስለ ዝወደቑ ክንወድቕ ኣይተጸዋዕናን። ንሕና እቲ ዘይወድቕ፣ ዘይደክም፣ ዘይሕለል እዩ ኣርኣያና። ንሱ ኸኣ ስሙ የሱስ ክርስቶስ ይበሃል። ስለዚ የዒንቲ ነፍሲ ወከፍና ክንጥምቶ ዝግብኣና ኩሉ መዓልቲ ኣብቲ ስቑል የሱስ ክርስቶስ እዩ። እታ ካልኣይቲ ንዓዓ ትመስላ ድማ መከራ ከም ዝበጽሓና፣ መከራ ክበጽሓና ከሎ ጸላዕላዕላዕላዕላዕ ክንብል ኣይግብኦን። ብንእሽተይ መከራ ክንሓልፍ ከለና፣ ሰባት ንእሽተይ ክሓምዩና ከለዉ፣ ሰባት ንእሽተይ ብጌጋ ተረዲኦም ብሓሶት ክመስክሩልና ከለዉ፣ ክጸልኡና ከለዉ ከመይ ኮን ይስምዓና ይኸውን? መጽሓፍ ቅዱስ ኣመስግኑ፣ ተሓጎሱ ይብለና ኣሎ። ኣሕዋተይ፣ በበይኑ ዓይነት ፈተና እንተበጽሓኩም እዩ፣ ተሓጎስ፣ ከም ሓጎስ ቁጸርዎ። ከመይ ኢልና ሓጎስ ንቆጽሮ? ነጉረምርም ደኣ ከይንኸውን፣ ብመከራ ክንሓልፍ ከለና፣ ንሕና ሰባት ከነሐጉስ ኣይኮነን ተልእኾና። በዚኣ ከኣ ኣሎ ሃዋርያ ጳውሎስ ከምዚ ኢሉ፣ ዝፈትዋ ጥቕሲ እያ። ንሕና ባሮት ሰባት ኣይኮንናን። ባርያ ንጎይትኡ ክሕጉስ፣ ገረድ ከኣ ንእመቤታ ከተሐጉስ እያ ትነብር። ንሕና ከኣ ባርያ ናይ ሰባት ኣይኮንናን። ሰባት ከነሐጉስ ምእንቲ ኣይኮነን ናህና ደስቲኔሽን። ሰባት ክሕጎስና፣ ወሃ ክብሉና፣ ብትግርኛ ወሃ እዩ ዝበሃል፣ ወይ ከዓ ወረጃ ክብሉና፣ እዚ ክብሉና፣ ሰባት ክሕጎስና፣ እዚ ኮነን ናህና ተልእኾና። ተልእኾ ናህና እቲ ኣብ መስቀል ህይወቱ ዝተበጀወና፣ ደሙ ዘፍሰሰልና፣ ዝዓደገና የሱስ ክርስቶስ ንሱ ጥራይ ክሕጎሰና። ኣነስ ኢሉ ጳውሎስ፣ ንሰባት ከሐጉስ ተዝደልሲ ባርያ ክርስቶስ ኣይምኾንኩን። ባርያ ክርስቶስ እንተ ደኣ ኮንካ ሰባት ክሕጎሱልካ ኣይትጸበ። ባርያ ክርስቶስ እንተ ደኣ ኮንካ ንሰባት ከተሐጉስ ኣይትጽዓር፣ ምኽንያቱ ኣይመጻልካን እዩ። ክልቲኡ ብሓንሳብ ኣይሰርሕን። ባርያ ክርስቶስ እንተ ደኣ ኮንካ ክርስቶስ ጥራይ ክሕጎሰልካ ዘለዎ። ሰባት ተተሓጎሱ ጽቡቕ፣ ኣይተሓጎሱን ከኣ ናቶም ጉዳይ እዩ። ሓንትስ እቲ ናትካ ጎይታኻ ንዑ ጥራይ ከተሐጉሶ ብልብኻ፣ ብህይወትካ፣ ብመንፈስካ ተፂዒርካ እዚኣ እያ ተልእኾኻ። ባርያ ክርስቶስ እንተኮይንካ ሰይጣን ክጸልኣካ እዩ። ደቂ ሰባት ክጸልኡኻ እዮም። ሰባት ኣይፈልጥን ብጎቦ ዓይኖም ክጥምቱኻ እዮም። ባርያ ክርስቶስ ንስኻ ግን ናብኡ ጥራይ እናጠመትካ፣ እናተሓጎስካ፣ በቲ ዝረኽበካ መከራ እናተሓጎስካ፣ ንኣምላኽ እናመስገንካ ክትኣቱን ክትወፅእን ይግባኣካ እዩ ዝብለና ወንጌል። ብመከራ እናሓለፍካ ከለኻስ ኣመስግን፣ ከም ሓጎስ ቁፀሮ እሞ ኣመስግን። ምኽንያቱ ስለ ክርስትና፣ ስለ ስም ክርስቶስ ብምስላልካሲ ባህ ይበልካ። መፅሓፍ ቅዱስ ሲ ጴጥሮስን ዮሃንስን ድማ ምስ ገረፍዎ፣ ምስ ኣፈራርህዎም ሲ ስለ ስም የሱስ ክርስቶስ እዚ መከራ ክረኽቦም ብቑዓት ስለ ዝኾኑ እናተሓጎሱ ወፁ፣ እናዘመሩ። መዓስ እዮም ተሓጒሶም መስለኩም? ትምህርትን ተኣምራትን ምስ ገበሩ ጴጥሮስን ዮሃንስን እናተሓጎሱ ከይዱ ኣይተንብቡን ኢኹም ኣሕዋተይ። ነቲ ሓንካስ ሰብኣይ ብስም የሱስ ተስእ ተመላለስ ምስ በልዎ ጴጥሮስን ያዕቆብን ዮሃንስን ክምክሑ ከለዉ፣ ብእንግሊዝኛ ብራክ ክገብሩ ከለዉ ርኢኹም ዶ ዝገበርክዎ? ኣይትርእይዎም ኢኹም። መዓስ እዮም ተሓጒሶም መስለኩም? ቀጣቂጦሞም፣ ገራሪፎሞም፣ ኣዋሪዶሞም፣ ሂሚሌት ገይሮሞም ክወፁ ከለዉ ግን ስለ ስም የሱስ ክርስቶስ እዚ መከራ እዚ ብምርካቦም እናተሓጎሱ እልል እናበሉ ወፁ ይብለና። ኣሕዋተይ፣ እዚ ሃዋርያ እዚ እምበኣር ካብቲ ዝወሰዶ እዩ ማለት እዩ። መከራ ብዝሓለፎ እዩ ዝምካሕ፣ ብዝረኸቦ ስደት እዩ ዝምካሕ። ብዝሓለፎ ሕጂ እውን ኣብ ምድሪ ከለና፣ ብሕጂ እውን ኣብ ዓለም ከለኹም መከራ ኣለኩም፣ ጸበባ ኣለኩም። ንክርስቲያን፣ ንክርስቶስ ከተገልግሎ ከለኻ ሰይጣን መከራ ከምፃልካ እዩ። ምናልባት ዝኸፍአን ዘሕመመካን ንዓኻ ብሓውኻ ብሓብትኻ ክመፃካ ከሎ፣ ደጊም ክመፃካ እዩ። ተፀባቢ ኩሉ መዓልቲ ቲዮሪ ጥራይ ኮይነ ፕራክቲካሊ ክገጥመካ እዩ። ኮንፍሮንት ክገብረካ እዩ ስደት። ሰባት ክፀልኡኻ እዮም፣ ሰባት ከሳጉኻ እዮም። ነገር ግን ንስኻ ግን ድልው ኩን። ምኽንያቱ ባርያ ክርስቶስ ኢኻ። ባርያ ክርስቶስ ኢኻ። ስለ ስም የሱስ ክርስቶስ ከምኡ ምሕላፍኪ ተሓጎሲ፣ ባህ ይበልኪ፣ ከም ሓጎስ ቁፀሪ እዩ፣ ኣመስግኒ። ብቑዕቲ ምዃንክ ስም የሱስ እዚ መከራ እዚ ምሕላፍኪ፣ እዚ መከራ እዚ ምሕላፍካ በዚ ተሓጎስ፣ በዚ ባህ ይበልካ። እዚ ሃዋርያ እዚ ትምክሕቱ እሱ ነይሩ። ኣነ ንስኻትኩም ድማ ሎሚ ዕላመት የሱስ ክርስቶስ ኣብ ስጋና ክንሽከም ይግባኣና እዩ። ኣብ ስጋና ክንሽከም ይግባኣና እዩ። ብመከራ ክንሓልፍ ብግዲ እዩ። ብፀበባ ክንሓልፍ ብግዲ እዩ። ናተይን ናትኩምን ዓስቢ ኣብዚ ምድሪ ኣይኮነን። ናተይን ናትኩምን ዓስቢ ኣብ ሰማያት እዩ። ስለዚ ኣብዚ ምድሪ ዓስቢ ዘይመፃልና፣ ኩሉ ሰብ ዘይፈተወና ክንብል ኣይግባኣናን እዩ። ንዓይን ንዓኻትኩምን እቲ ጎይታ ኩሉ ኣብ ሰማያት ኣብ ዝፋኑ ዘሎ ዘይልወጥ፣ ግዜን ዘመናትን ዘይልወጥ፣ ኣቦ ብርሃናት ምምልላስ ዘይብሉ እግዚኣብሔር ኣብ ንሱ እዩ ክሕጎሰልካ፣ ባህ ክብሎ ዘለዎ ብኣኻ። ብኡ ኢኻ ንዕኡ ጠሚትካሲ ንሱ እንተ ደኣ ፍሽ ክብለካ ኣሎ ኮይኑ፣ ናብኡ ክትጠምት ከለኻ ንሱ ፍሽ ክብለካ እንተ ደኣ ኣሎ ኮይኑ፣ ዓለም ብምሉኣ ኸዓ ኮርያትልካ እንተ ደኣ ኣላ ኮይና፣ ዓይን ኣይሕሸካ። ወይስ ዓለም ሙሉእ ተጣቕዓልካ ናብቲ ኣቦ ብርሃናት ዝኾነ ናብ እግዚኣብሔር ኣቦ ክትጠምት ከለኻ ኸዓ ንሱ ኸዓ ዘይሕጉስ። ሎሚ ኣሕዋተይ ክሕጎሰልና ዘለዎ ባሮቱ ባሮት ሰብ ኣይኮንናን። ንማንም ከነሕጉስ ኣይተለኣኽናን። ናይ ማንም ሰብ ባርያ ኣይኮንናን። ናይ ማንም ሰብ ባርያ ኣይኮንናን። ባሮት እቲ ልዑል ኣምላኽ ኢና። ምንባርናን ምምልላስናን ኣገልግሎትናን ጉያናን ድማ ንዑ ጥራይ ክነሐጉሶ እዩ። ንዑ ፒሪየድ። ብጀካ ንዑ ንማንም እነሐጉሶ ወላ ሓደ ካልእ ተልእኾ የብልናን ኣሕዋተይ። ስለዚ እምበኣር ኣሕዋት ኣሓት እግዚኣብሔር ይባረኩም። ንቃል ኣምላኽ ኣይነመሳምሶ፣ ብኩነታት ኣይነመሳምሶ፣ ብነገራት ኣይነመሳምሶ። ነገራት ክልወጥ ከሎ ኣብቲ ቃል ኣምላኽ ደው ንበል። ካልኣይ ድማ ብስደትን ብመከራን ክንሓልፍ ስለ ዝኾንና ኩሉ መዓልቲ ንዳሎ። እግዚኣብሔር ይባርኩም። ሓቢርና ንጸሊ እስኪ። ጎይታ ይባርኩም። ሃሌሉያ። እስኪ ሓቢርና ንጸሊ እሞ ብግብሪ ክግለጽ ከሎ ብርግጽ ከቢድ እዩ ኣሕዋት። ትዛረበሉ ከለኻ ብቲዮሪ ቀሊል እዩ። ስደት ክመጻካ እዩ ክበሃል ከሎ ቀሊል እዩ። ነገር ግን ስደት መጺእካ ክትሕጎስ ግን ካልእ ሕቶ እዩ። ብስደት ባዕልኻ ክትሓልፍ ከለኻ ግና ካልእ ሕቶ እዩ። ስለዚ ስደት ክመጻካ እሞ ብስደት ተመካሕ ክብሉኻ ከለዉ ክተንብቦ ከለኻ እዚ ወንጌላት ክንደይ ጥዑም እዩ። ባዕልኻ ክትሓልፎ ከለኻ ግን ከመይ ከቢድ እዩ ኣሕዋተይ። ስለዚ ክንዳሎ ይግባኣና። ነቲ ቃል ኣምላኽ ከየመሳመስናዮ ደው ክንብል ይግባኣና። ብኣምላኽና ክንተብዕ ይግባኣና። ናይ ማንም ሰብ ባሮት ከም ዘይኮንና፣ ባሮት ልዑል ኣምላኽ ምዃንና ክንዝክር ይግባኣና። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረሲሱ በናቱ ሳንስ። ኣሕዋተይ፣ ልብና እስከ ንፈትሾ፣ ልብና እስከ ንፈትሾ። እዚ ልብና እስከ፣ ልብና ዓሚጹ ከይንረኽቦ ኣሕዋተይ። ገለ ዘርኢ ከይዝረኣና፣ ንሕና እውን ንርእስና ክንጥንቀቕ ግባኣና። ንርእስና፣ ነዛ ህይወትና ክንጥንቀቕ ግባኣና። ንሓሳብ ኣምላኽ ከይንጻረር፣ ንምኽሪ ኣምላኽ ከይንጻረሮ ምእንቲ ነዛ ህይወትና ክንጥንቀቐላ ግባኣና። ንሕና ኩሉ ሻዕ ወገን ኣምላኽ ኢና፣ ኣይንለዋወጥ ኢና ክንብል ኣይንኽእል ኢና፣ ልብና ተዘይሓሊናዮ። ኩሉ ግዜ ልብና ንሓልዎ። ልብና ተዘይሓሊናዮ፣ ልብና ዓሚጹ ክንረኽቦ ኢና ሓደ መዓልቲ። ስለዚ ልብና ንሓልዎ። ናይ ንስሓ ህይወት ይሃልወና። ስቡር ቁጡዕ ልቢ ሒዝና ኣብ ቅድሚ እግዚኣብሔር ንቕረብ። ንስኻሲ ንስቡር ቁጡዕ ልብሲ ኣይትንዕቆን ኢኻ ይብልና መጽሓፍ ቅዱስ። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ። ጎይታ ከምቲ ናይ ወጋሕታ ኣውሊ ልብና ክምርምሮ እግዚኣብሔር ልበይ ረስሪስዎ ብናቱ ሳዕሪ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳዕሪ። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ በናቱ ሳዕሪ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ በናቱ ሳዕሪ። እግዚኣብሔር ምሕረቱ ብዙ፣ ደካሞች ማገዙ፣ በጀርባ አዝሎ መሸከሙ፣ ከኃጢአት መንጻት በደሙ። የእግዚአብሔር ምሕረቱ ብዙ፣ ደካሞችን ማገዙ፣ በጀርባ አዝሎ መሸከሙ፣ ከኃጢአት መንጻት በደሙ። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለህም፣ አንተ አይደለህም። ተመስገን። ጎይታ ተመስገን። እግዚኣብሔር ልብና ሓሉ። እግዚኣብሔር ልብና ሓሉ። ህይወት ካብያ ትፍልፍል እሞ ልብና ሓልዎ እግዚኣብሔር። እግዚኣብሔር ንቃልካ ብዘየመሳምስ መገዲ እግዚኣብሔር ደው ክንብለሉ ደግፈና። ካብዛ ሃዋርያ እግዚኣብሔር ስደትን መከራን ክንሓልፍ ከለና ብሓጎስ ክንቅበሎ፣ ትምክሕትና ጌርና ክንወስዶ እግዚኣብሔር፣ ዕላመትካ ኣብ ስጋና ጌርና ክንወስዶ ርዳእና። እግዚኣብሔር ከምቲ ቃልካ ስለ ዘሳድዱና ክንጽሊ፣ ስለቶም ዝሰጉና እግዚኣብሔር ክንጽሊ፣ ንዝጸልኡና ከነፍቅር እግዚኣብሔር ነዚ ርዳእና። እግዚኣብሔር ናይ ወንጌል ህይወት ክንነብሮ ርዳእና። ኣባኻ ንዕቁብ ኣለና እግዚኣብሔር፣ ኣባኻ ንድገፍ ኣለና እግዚኣብሔር። እግዚኣብሔር ኣባኻ ንድገፍ ኣለና፣ ትምክሕትና ንስኻ ኢኻ። እቲ ትውክልትና ንስኻ ኢኻ። እግዚኣብሔር መሕብኢና ንስኻ ኢኻ። ጽድቅና ንስኻ ኢኻ። እግዚኣብሔር ብኣኻ ንሕባእ ኣለና። እግዚኣብሔር ብኣኻ ንኽወል ኣለና። ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ወጎይታ ተመስገን። ነዕብየካ ኣለና እግዚኣብሔር። ጎይታ ተመስገን። ስለ ሓድሕድና ተመስገን እግዚኣብሔር። ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለዚ ኣምልኾ ተመስገን፣ ስለ ኣገልገልትኻ ተመስገን፣ ስለ ዘለና ተመስገን፣ ስለ ዘይብልና ተመስገን። እግዚኣብሔር ይመስገን። እግዚኣብሔር ገጹ የብርሃልኩም፣ እግዚኣብሔር ሰላም ይሃብኩም፣ እግዚኣብሔር ጸጉኡ የብዝሓልኩም። ተባረኹ። ብሩኽ ምሸት ኣሕዋተይ፣ ተባረኹ። የቐንየለይ።